أملاك أنت لكل زسقة ولكل هذا نفس نتوا كنا نبكى مهارنا قدس ولد كان زي بلا أنت مسسبت تصلي كما زبلوا قدوس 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 እግዚአብሔር أملاخنا زنبر كازل خان كل حلف كاد ما نزل ألم تنبر كم مسرق سام عرب كاب سمين كسع دبوب سم كان زل ألم تمسكن يكون سلام لخنتك سلفت عرينتك سلقويتنتك سلا نكسنتك سلا ملكوتنتك قدس እግዚአብሔር أملاخنا نخبرك نمسكنك نقلقلك نقزاك في الجميل نادما نسجدلك ساعات معالت تبارك لنا نسخة خمو ساعات زامش زياد ما بارك لنا صومنا صلوتنا سبعنا دم أملاخنا ساعات تريو ساعات تقبلوا قبر لنا سلام جميرنا بسلام كم في الصم ما قد خاخ نحزلو بنسحاخ نحصبلو بمنفاس كنعبيلو سنة مقبار كنقبرلو دماسق حق زنا بلمدين بحلين ديكونس بأمنات تملئنا بمنفس قدس كاتا مريحنا خنصوم أملاخنا سخ حق زنا معاتا قرلنا محرتا وردلنا بحمام زلو فوسخا بحزن زلو مصنعخا طميم زلو برختكا يت مأسرت زلو دما مفتحخا أوج زوفرو دحنا زغشو دحن ملسلنا ولي بيم زلنا بيتمنا اشتم بارخلنا نحخا زخونو قبرات امين ودنا نفس باريخا نحومنا نفس عرفتها بلنا امين أبونا أبراهام أبونا إسحاق أبونا يعقوب قمطلنا امين برقدينا قدس دنقل مريم كفلنا أودو توسعينها برهانة تنسى خادم بدحنا سلام بصحنا بسماء امين أبونا سمك قدس من صلاه تنسى كان طاب سماي كل ما بريكون على مقبنا لما حبنا نانز بدلنا بدلهم زحدقنا لهم بدلنا أوسانا ندقلنا كابكو أدحنا نمبر فتنا يتأتونا من قسن حيلم كبرن زل علامنات كإما أمين أوزتي مريم بناي قدس دوري ملا سلامتا سلام لك الله بحلنا غدنقلي بسقا هون دنقلي أدى جابير صوات قويتا سراوي سلام لك الله نسخك عن السبرغتي فركر سغوم برغي أمل تسقى جابير مساقي أوف الستدس بلكي حاتيات ناخسر يلنا نفت ودقي يسكر ساسمنتانا محرت لمن لنا أمين نفتا ويسري جزينا أملاكن ودان يسكر ساس كاني كنا سرات يدم ساتي أبسا ولدو لبرو كساتي برهان أنتم أويا كنات وعيريا كنات روان سارقوس أنات ببسمكم كنفتانون صاني يرسين رسكران زي او مهارن كرسوس مال عصر تغلطي زي مهارن كسوس دي مهارن كسوس دي مهارن كسوس زي مهارن كسوس دي مهارن كسوس دي مهارن كسوس زي مهارن كسوس دي مهارن كسوس دي مهارن كسوس زي مهارن كسوس دي مهارن كسوس دي مهارن كسوس كومون بنتك زيتنا مريم مهارن كرسوس مال عصر تغلطي بنتك زيتنا مريم كسوس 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 بنتك زيتنا مريم هنكسوس بنتك زيتنا مريم هنكسوس بنتك زيتنا مريم هنكسوس بنتك زيتنا مريم مهارن كرسوس إذا ساعة زيها من بارسقا قويتانا إيس كرسوس مقابرن مفصمتا ساعات معلتنيا كم ودك أسام سال مسؤول زخونة كم وداتا جزي أد مسب تقصر مسكانا صلوت سناي نجرنز قبرلنا يقرب هذا الجابي ربون قويتنا أملخنا مدحنا إيس كرسوسنا مسكونون لنا صورنا ردي إناني علي ونا نقربنا أنت قبلنا أنت معقبنا ناس نحنا كسعزة سعز جاونا بصحنا أيو حجم بزا قدس على زيان بكل زمن وتنام بفصم سلام كحلونا كل نزح جابير أملخنا ندمنا لنا وقويتانا جابير كل تحزبون قويتنا أملخنا مدحنا إيس كرسوس لأن كل جبرين ما أنت كل جبرين أو كل جبرين مسكنا كلنا سلسور كنا نزر دخلنا نزحل خنا نبخاون سلز أقرب كنا نتقبل كنا سلز عو كنا نزتنا خنا كسعة سعة جاون سلز بصح خنا نمسكنك وقوي تاي يقرب لنا وما فكر سب سلز ندمنا كلنا كم محرد كون دللنا إذا قدس على الزيان كل زمني وثنان ناقاب فراب بفصم سلامكم في السماء بنا كل قناتهم كل مكران حبون قورن زخنا كل جبر سيطانن مخرقوا السوات من العل سلان وقوي تا كبير كاب كله حزب خاونا كاب زرياز قدس بتازون عرح زت عمن زحيشن أزلنا تمانا كربيتن كل حاجة سلان كرجع سلطان ذهب كنا نسخ خم خاب كله خفاء إحنا على هنا نمبرنا فتناي تأتون حد ودخا كويتنا نملخنا مدحنا يذكر ست من تفرق سبيل بزجورة محرتني قرتان مساقا معرم حو مزخنا منفذ قدسن مسجانا صنعتم بوزل لك على من كل سعن نزل ألم أمين نين الصحة له مزمر 51 وأملاخ كم سالخا محرنهم تعبيرها بس هيدا مسس كوا ساتبي كاسون كاب حتياتي وناترين أنا أبى سايف اللي تألخ محتياتي كل جذب كنمي بزربا خاص عاد بفردوها نستون كاتركب سأنا أنا أخطر بدلكو أبكر مخا كي جبر كن نوع أبى ساتولد كونك أبى حتيات أنا ستني
إنه أنا حق أو اشتغلت لي أبحون تو مهارن متقصر سمع زاتريني كبرت كصعود حسابني تنزقت كت أي نعسم تحق وساس بهاتان حق وسناس معنا كسقع بعتي أتي كولون وزل أبو سايون دمس سوا أملاق صوري اللي بفترة لي صنع منفس كأوي استحدث كاب قد كاي دربين قدس منفس كأوي نايتك دفن حق وس مدحان كامل سلي بفقدኛ መንፈሱን ደግፈን መገድኻን መፍረስ ኹምረም እየ ሓጣና ባኻኹም ለሱ እየ ኣምላኽ መድሓነይ ካብ ዕዳደማ እናግፈኒ ልሳነይን ፅድቂ ሃእልድ ክትብለሉ እያ ጎይታ ኣፈይ ምስጋና ክነግር ስኸና ፍረይ ክፈት መስዋዕቲ ባያብለካኒ እንተዘይኮነስ መቕረብኩልካ ነርን መስዋዕቲ መራራይት ወጎን ኢኻ ሞ መስዋዕቲ ኣምላኽ ስውሮ መንፈስ እዩ ኣምላኽ ንስውርን ቁጥቁጥን ልቢ ኣይትንዖን ኢኻ ንፅዮም ፀጋኻ ሰናይ ግበረላ መካትያት ኢየሩሳሌም ንደቕሽም መስዋዕቲ ፅድቂ ብዛሕሪ መስዋዕቲ ብምሉእ መስዋዕቲ ባህ ክብለካ ይሽው ኣብ መሰዊእ ኢኻ ኣራሑ ከቕርብልካ እዮም ሃሌሉያ አሜን ዘድቃስን ክርስቶስ ንጉሰይን ኣምላኸይን ምስጋና ቅርበሉ ሓጢኣተይ ክሓድገለይ ከዓ እልምኖ መዝሙር መበል 130 ኣበይ መርጌታ ክትጽልዩልና መዝሙር 131 ኣነ ክትጽልያየ መዝሙር 132 ኣቦና ኣበይ መልአከ ሰላም ማማ ብረይ መዝሙር ዳዊት መበል 133 መዝሙር 34 ኣነ ክትጽልያየ መዝሙር 37 ኣበይ መርጌታ ክትጽልዩልና መዝሙር መበል 138 ማማ ብረይ መዝሙር 138 መዝሙር ዳዊት መበል 141 ኣቦና ኣበይ መልአከ ሰላም 141 ኣበይ መርጌታ መዝሙር ዳዊት መበል 142 ማማ ብረይ መዝሙር ዳዊት መበል 146 ኣበይ መልአከ ሰላም መዝሙር ዳዊት መበል 147 መዝሙር ዳዊት መበል 148 ኣነ ክትጽልያየ ሃሌሉያ ንእግዚአብሔር ካብ ሰማያት ኣመስግንዎ ኣብ ኣርያም ኣመስግንዎ ኩልኩም መላእኽቱ ኣመስግንዎ ብዘለኹም ሰራዊቱ ኣመስግንዎ ኣትን ፀሓይን ወርሕን ኣመስግናዎ ኣቱም ብርሃት ከዋኽብቲ ኣመስግንዎ ኣቱም ናይ ሰማይ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ ንዘለኣለም ዓለም ኣቆሞም ዝሓልፍ ሕጊ ሃቦም ንእግዚኣብሔር ካብ ምድሪ ኣመስግንዎ ኣቱም ገበላት ባሕርን መዓምቁን ኩልኩም ኣቱም ሓውን በረድን ኣሳሒታን ግመን ቃሉ ተስልጥ ቦቡላን ኣቱም ኣኽራንን ኮረቢትን ኩልኩም ፍረይቲ ኣዋምን ፅሕድታትን ኩልኩም ኣራዊትን ኩላትኩም እንስሳን ለመም እትብሉ ነፈርቲ ዓዋፍን ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረትን ምድርን ኣጉባዝን ጎራዙትን ዓበይትን ምስ ንኣሽቱ ስሙ በይኑ ልዑል እዩ ግርሙ ኣብ ልዕሊ ሰማይን ምድርን እሞ ንስም እግዚኣብሔር የመስግንዎ ንህዝቡ ቀርኒ ኣልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ ሃሌሉያ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁጥሪ 25 ክሳብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ ዝፃድቕ ንኣምላኽ ዝፈርሕ ምፅናዕ እስራኤል እውን ፅበ ነበረ መንፈስ ቅዱስ ድማ ነበሮ ነቲ መሲ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቅደስ መፀ ወለዱ ነቲ ኢየሱስ ህፃን ከም ስርዓት ክገብርሉ ምስ ኣተው ስምዖን ድማ ኣብ ኢዱ ሓቆፎ ንኣምላኽ እውን ከም ዝናበለ ባረኾ ወጎይታይ ነቲ ንኣሕዛብ ምግላፅ ብርሃን ንህዝብኻ እስራኤል ብርን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንተይ ካብ ራእያስ ሕጂ ከምቲ ዘረባኻ ባርያኻ ብሰላም ተፋንዎ ኢኻ በለ ምስጋና ንእግዚኣብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና ብሰር ኣቦኻን መንፈስ ቅዱስን ሎምን ኩሉ ሰዓን ንሰግደልካ ኣሎና ኣሜን ኣሜን ማማ ብረይ ካብ ክፍልታት ጸሎት እንሆ ኣብ ቅድሚ እቲ ቁንዕ ፈራዲ ክቆም ተዳልየ ኣለኹ እንሆ ኣብ ቅድሚ እቲ ቁኑዕ ፈራዲ ክቐውም ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን
ስለዝኾነ ብብዝሒ ሓጢኣተይ ርዕድን እጠንቀጥቅጥን ኣለኹ። ግንከ ነፍሰየ ገና ኣብ መሬት ትነብሪ ካብ ሃለኽስ ተነስሒ፣ ምክንያቱ መሬት ኣብ መቃብር ኣይውድሰን እዩ። ኣብ ሞት ከዓ ዝዝክሮ የልቦን፣ ኣብ ገሃነም እውን ነመስግኖ የልቦን እሞ ካብ ድቃስ ትኪት ተንሲእኺ ናብ መድሓንኪ ብንስሓ ኦ ኣምላኸይ መሓረንን ኣድሕነንን እናበልኪ ተማሕፀኒ። ስብሐት ለአብ ወወልድ ወመንፈስ ቅዱስ ሓደ ኣምላክ ኣሜን። ኣሜን። ኣበይ መርጌታ መዋዕል ሰብ ዘይውዳእ መዋዕል ሰብ ዘይውዳእ እዚ ዓለም እዚ ከዓ ንዘለኣለም ዝነብር እንተዝኸውንሲ ነብሰይ ንፁር ዝኾነ ምክንያት መሃለወክ ነይሩ። ግን ከትፅዩፍ ዝኾነ ተግባራትክን ትሕማቐከይክን ኣብ ቅድሚ ተሓቀኛ ምዝቕላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልተኛን ከዳዕን ስጋኺ ከሎኺ እንታይ እዩ ትህብዮ መልሲ? ኦ ክርስቶስ ኣምላኸይ በቲ ኣዝዩ ዘፍርሕ ፍርድኻ ስንብድ፣ ነቲ ዘለዓለማዊ ፍርድኻ እምብርከኽ፣ በቲ መለኮታዊ ነፀብራቕ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ህይወተይ ዘይቅዱስ ዝኾንኩ ናይቲ ተቐባል ቀረፅ ኣብነት ምውሳድ ኣብ ልበይ እናወቕዓኹ ኣምላኽ ኣብ ነገበለኛ እሞ ቅረበለለ ይብል ኣለኹ። ይእዜኒ ወዘልፈኒ ወለዓለመ ዓለም ኣሜን። ኦ ንጽሕቲ ድንግል ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርጊሒ ነቲ ኣብ ሕልናይ ከም ማዕበል ዝገማፀል ክፉ ሓሳባት ካባይ ኣርሕቕዮ። ነታ ሓመምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ ናብ ጸሎትን ምንቕቓሕን ኣበግስያ። ምክንያቱ ንስኺ ከኣሊትን ምሕረት እትልምን ኣላይት ኣደን ኢኺ ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ብመልአከ ሰላም ኦ ጎይታ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ፣ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይፅበያ ኣለዋ፣ ንስኻ ከዓ ብእዋኑ ምግቢ ትህቦም። ኦ ኣምላኽናን መድሓናን ኦ ተስፋ ኩላ ወሰናት ምድሪ ስምዓና። ኦ ጎይታ ንስኻ ኢኻ ካብዚ ዓልየት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ ብሩኽ ኢኻ እሞ ሓቅነትካ ረዳእኒ። ኦ ጎይታ ብሩኽ ኢኻ እሞ ክብርኻ ብርሃለይ። ኦ ጎይታ ምሕረትካ ንዘለኣለም ይነብር። ኦ ጎይታ ንዓይኒ ተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንፀገኒ። ኦ ጎይታይ ንዓኻ በዲለ እየ እሞ መሓረኒ። ንነፍሰይ ኣድሕናን እናበልኩ እፅሊ ኣለኹ። ኦ ጎይታ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከዓ መሃረኒ። ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቁንዓት ልቢ ትምፃእ። ፀጋን በረኸትን ምስጋናን ብሓቅናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብርን ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሰዓን ንዘለኣለም ዓለም ኣሜን። ኦ ልዑል ጎይታ ብኣኻ ምእማንን ንስምካ ምዝማርን ሰናእ እዩ እሞ ምሕረትካ ብፀፅባሕ ሓቅነትካ ድማ ለይተ ለይተ እዘንቱ። ኣሜን። ማማ ብረይ ውዳሴ ስሉስ ቅዱስ መድዓይ ተወዳይ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሐረና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሐረና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታት ዝተንስአ ብምስጋና ናብ ሰማይ ዝዓረገ ኣብ የማን ኣቦኡ ዝተቐመጠ ኣብ ሕያዋን ምውታን ክፈርድ ከም ብሓድሽ ክመጽ እዩ። ኦ ጎይታ መሐረና። ምስጋና ንኣቦን ወልድን መንፈስ ቅዱስን ሎምን ኩሉ ሰዓት ንዘለኣለም ዓለም ኣሜን። ኦ ስሉስ ቅዱስ መሐረና፣ ኦ ስሉስ ቅዱስ መሐረና፣ ኦ ስሉስ ቅዱስ መሐረና።
أوجيتا حتياتنا حدا قالنا أوجيتا بدلنا يصبصبلنا أوجيتا أبسانا يقربلنا أوجيتا نحمات بخابس حي ممنت تقدس مكاركا فوسهم أوجيتا نتمزمتو أبوتاتنا نديتاتنا نحواتنا نحاتنا كأنفس معرف أو خاب حتيات نسخون كاجويتا محرنا أو خاب حتيات نسخون كاجويتا ردعنا لما أنا أتقبلنا كبرين مسجانا بفصل معرقن قدسنا نعغي قبا أمين أوجيتا محرنا أوجيتا محرنا أوجيتا بارخنا أوجيتا بقعات برنا مسكانا خمزيلنا خنسلب سمايات نبر ربنا اسمك يقدس من قصات مصر فقد كنت أب سماياتكم فقد كانت أب سمايكم دمام دريكم على نحلت مقبنا لمحبنا نحن نبدلنا احنا نزبدلنا بدلهم كم زحدقنا لهم بدلنا نوسانا دقلنا كفاد احنا النمبر نفتنا يتتونا من قسن حيلين كبر نزال علمنا تكايم امين اوزت يا مريم بناي قدس جبريل ملا سلام تا سلام لك الله احنا غدن قلي خبس غاخون دنقلي ادي جابير سبات قويتا سراوي سلام لك الله نسخك انس ذكر سوم برقي او ملتصقا جابير مساقي اوفس تدس ولكي حتياتنا خسر يلنا نفت ودق يسوس كريستوس منتانا محرات لمن لنا امين መምህር ትምኒት ምስ ኣቶ ያዕቆብ ብሓደ እንተሃሊኾም ምስጋና ንቅድስቲ ድንግል ማርያምን መእተዊ ጸሎት ሃይማኖትን ኣከታቲልኩም ክትጽልይልና መምህር ትምኒት سوري كم يمسيهم ምስጋና ንቅድስቲ ድንግል ማርያም ኦ ቅድስቲ ንትጸጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ዓርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና ኦ ቅድስቲ ድንግል ማርያም ወላዲት ኣምላኽ نزار أساب إمنتي أمالاديت ناودخي يسوع كريستوس بحدقة حاتيات كسقونا لمننا أنا حق نجستي دنجل سلام نبلكي أنا أماني الأملاخنا زودت كلنا فرعات زرنا سلام تانا أربلكي أو دنجل بقيتانا يسوع كريستوس تأمنت أمالاديت حاتياتنا من انتخاد قلنا تذكرنا ኣሜን ኣቤ መርጌታ መእተዊ ጸሎት ሃይማኖት መእተዊ ጸሎት ሃይማኖት ኦ ኣደ ሓቀኛ ብርሃን ነኽብረኪ ኦ ቅድስቲ ወላዲት ኣምላኽ መድሕን ዓለም ስለ ዝወለድክልና መጺኡ ኸዓ ንነብስና ስለ ዘድሓነና ነመስግነኪ ወጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሃዋርያት ሞገሶም ንሰማዕታት ኣኽሊሎም ንጻድቃን ዕልልቶኦም ንቤተ ክርስቲያን ጽንዓት ንሓጥኣን ሕድገት ብሓደ ዝመለኮቱ ቅዱስ ነበስር ንሰግደሉን ነኽብሮን ወጎይታ መሓረና ወጎይታ መሓረና ወጎይታ ባርኸና ኣሜን ኣሜን ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ሁሉ ብዝኾነ ወልዲ ኣብ ዋህዱን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኒ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምን ሰምንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጽሓፍቲ ከም ዝተጻሕፈ ድማ ኣብ መበል ሳልሳይ መዓልቲ ካብ ሙታት ተፈልዩ ተንስአ ብኽብሪ ናብ ሰማይ ዓረገ ኣብ የማን ኣቦ ተቐመጠ ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ ንመንግስቱ እውን መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ሰረጸ ብመንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉን ነመስግኖ ንሱ ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሣኤ ምዉታንን ንዘለኣለም ዓለም ዝመጽእ ህይወትን ተስፋ ንገብር ኣሜን
ጎይታ ጸሎትና ሰሚዕኻ ኃጢአትና ክደገልና ክሪያላይሶን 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 ትራላይሶን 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 ክሪያላይሶን ክሪያላይሶን ትራላይሶን ትራላይሶን ማማ መዓዛ ቅዱስ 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 እግዚአብሔር ጎይታ ሰራዊት ብክብርን ብልክስኻን ሙሉኣት እየን። ኦ ንኩሉ እትመልኽ እግዚአብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓይልታት ምሳና ኩን። ምክንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳእ የብልናን። ኦ ኣምላኽ ኣቦና ሕደር ንበደልና ኣባና ሕደር ኣባና ሕደር ንበደልና የቕሬታ ምሕረትካን ግበረልና። እቲ ብድሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ጉድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ ኦ ጎይታ እቕረ ግበረልና። ኦ ጎይታ ከም ምሕረት ከም ተግባርና ኣይኹን። ኦ ጎይታ ብቕዓት ግበረልና። አምላክነ ዋኮበከ ማዕበሳነ በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ። ኦ ጎይታ ብቕዓት ግበረና። ምስጋና ከምዚ ኢልና ክንፅልብ ሰማያት ትነብር ኣቦና ስምካ ይቀደስ፣ መንግስትኻ ትምፃእ፣ ፍቃድካ እንተ ኣብ ሰማይ ከምኡ ድማ ምድሪ ይኹን። ዕለት መግብና ለማሃበና ንሕናን ዝበደሉና በደልን ከም ዝሓደግናሎ በደልና ንዕሳና እንደገልና ክፋድሕና እምበራ ፈተና መንግስትን ሓይልን ክብርን ንዘለኣለም ናትካ ኢማ ኣምየን። ኦዙት የማርያም ናይ ቅዱስ ገብርኤል መላ ሰላምታ ሰላም ለክለኹ ውሕልና ከደንግል ብስጋኽ እውን ድንግሊኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኽም ተፀጋ እግዚኣብሔር ምሳኺ እዩ። ኦፍስቲ ደስ በልኪ ሓጢአትና ሰሪየልና ናፍቲ ወድኸ ኢየሱስ ክርስቶስ ምእንታና ምሕረት ለምንልና ኣምየን። ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚ ኣብ ቅድሚኻ ኣብ ተግባርኹም ብቓል ብሓሳብኹም ኩሉ ዋሳትና ዝሓጣናዮ ንስኻ ርሕሩሕ መፍቀር ሰብን ስለ ዝኾንካ ምእንቲ ትቅድስምካ ኢልካ ተዓርቐና ንሕደገልና። ኦ ኣምላኽ ብሰላም ክንሓድር ሰላማዊት ለይታ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና። ካብ ኩሉ ክፋእትን ካብ ኩሉ ፈተና ፀላእን ክሕልወና ከዓ ናይ ሰላም መልኣካ ኣኸልና ፀጋን ብርህራያን መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕሪኻ መት ዝኾነ ሃይወት መንፈስ ቅዱስን ምስጋና ይግባእካ ሕጅን ንዘለኣለም ኣለምን ኣሜን። ድሕሪ ነብሲ ወከፍ ሰዓት ዝፅለ ጸሎት ኦ ጎይታ መሓረና ምሕረትካ እውን ኣብዝሓልና ወኣብ ነብሲ ወከፍ ሰዓትን ግዜን ኣብ ሰማይና ምድሪ ብክብረት ዝገደልካ ክርስቶስ እሙን ኣምላኽና
بعلنا وقت أقسم بزح مراتن بسنات ملأ روحن نتم أنا زقدم حتى تنياتات تمحر نحط بين الساعة تماليس بهوات كنبرن برماتو زي تدلي من تصبيهم زل أساس سمايات كرهبو نخلهم نبدأ حنا تتقدم وقويت أبزا ساعة زيان كل ساعات لما أنا نتقبل وتناك أنا علنا إزازات كان قبر مرحنا منفسنا قدس سكان حساباتنا ننسى تمنيتنا ونسمر حمامنا فوس حتياتنا حدا قالنا كاب كل غفع عزن سكات تبرد عنا بلونا ممكن أقعد بودسان ملعق تخحلونا وهدات امنت كان من رحمنتي نابت زي مرمرن زي وسن فلتت كان بس حد لنا استخان زل علم بروخي خا امين وقويتا بقعات كبرنا بمسكانا خمزي لنا نصلي بسمايات تنبر ربنا اسمك يقدس من قصات مسا فقد كان تاب سمايكم ادمام دريكم عليت مقبنا لما حبنا احنا انز بدلنا بدلهم زعدقنا لهم بدلنا نفسنا دقلنا كاب كفاد احنا نمبر فتنا يتأتونا من قسن حيلن كبرن نزل علمنا تكايما امين اوزت يا مريم بناي قدس جبريل ملا سلام تا سلام لك له فلنا غدن قليقي بسقاهم دن قليقي أدي جابير صوات قويتا سراوي سلام لك له نسغيك أنا سبرختي فركر صوم برخي ومل تسقى جابير مساخي وفست دس والكي حتى أتناخسر يلنا نفت ودخي يسوس كريستوس منتانا حرت لمن لنا أمين كبرن مسكان النعم لخي كن جابير يقبل له بسماء جعرك آمين نزنبرنا نايتولوت كيزي نأملاخنا خبرن مسكراني خنو كابز بمقصال كم تلمود ሃይማኖት አበው ናይ ቅዱስ ኤራቅሊስ ምዕራፍ 49 ክፍሊ 11 ክሳብ ቁጥሪ 15 አንቢብና ነርና በሐለፈ ሰሙን ንሎሚ ከም ፈቃድ አምላኽ ካብ ቁጥሪ 16 ክንጅምር ኢና ኣብ ቁጥሪ 16 ዘላ ከሲድ ጥቕስና ሃፍትና እልልታ ወንጌል ማቴዎስ ምዕራፍ 6 ኣብ ቁጥሪ 9 ክሳብ 33 ወንጌል ማቴዎስ 6 ካብ 9 ክሳብ 33 ንባብ ቁጥሪ 16 እምበኣርከስ ናይታ ካብ ኩሉ ሰናያትን ድሕነትን ዝመልአት ቅድስት ቤተ ክርስቲያን ዕቤት ሃብቲ ልሳን ክዛረቦ ኣይክእልን እዩ ኣብዚ ምድራዊ ሃብታት ኣለዉ ኣብ ክንዶኦም ከዓ ሰማያዊ ሃብታት ሃበና ሃብትና እልልታ ወንጌል ማቴዎስ ምዕራፍ 6 ካብ ፍቕዲ 9 ንስኻትኩም ከምዚ ኢልኩም ዳ ጸልዩ ኣብ ሰማያት እትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና ከም ዝሓደግናሎም በደልና ሕደገልና ካብ ክፋድ ሕነና እምበር ናብ ፈተና ይትእትወና ከመይ መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ንሰብ በደሎም እንተሓደግኩምሎም ንኣኻትኩም ድማ ሰማያዊ ኣቦኹም ክሓድገልኩም እዩ ንሰብ በደሎም እንተዘይሓደግኩምሎም ግና ንኣኻትኩም ድማ ኣቦኹም ኣይክሓድገልኩምን እዩ እቶም ግቡዛት ጸወምቲ ምዃኖም ብሰብ ምእንቲ ክረኣዩ ገጾም የጸምሉ እዮም እሞ ክትጾሙ ከለኹም ከምኣቶም ጽምሉዋት ኣይትኾኑ ዓስቦም ከም ዝተቐበሉ ብሓቂ ብለኩም ኣለኹ ንስኻ ግና ክትጸውም ከለኻ ከም ዝጾምካ ነቲ ብስውር ዘሎ ኣቦኻ ዳ እምበር ንሰብ ምእንቲ ከይተርኢ ርእስኻ ቅባእ ገጽካ እውን ተሓፀብ እቲ ብሕቡእ ዝርኢ ኣቦኻ ድማ ብግልፂ ክፈድየካ እዩ ሰማያዊ ሃብቲ ብልዕን ምምራትን ኣብ ዘበላሽዎ ሰረቕቲ ኩዒቶም ኣብ ዝሰርቅዎ ንኣኻትኩም ኣብ ምድሪ ሃብቲ ኣይተኣክቡ እኳ ደኣ ብልዕን ምምራትን ኣብ ዘይበላሽዎ ሰረቕቲ ኩዒቶም ኣብ ዘይሰርቅዎ ኣብ ሰማይ ሃብቲ ኣክቡ ከመይ ሃብቲ ካብ ዘለዎ ልብኻ ኣብኡ ኣሎ ዓይኒ ናይ ሰብነት መብራህቲ እዩ ስለዚ ዓይንኻ ጥዑይ እንተደኣ ኮይኑ ንብዘሎ ሰብነትካ ብሩህ ይኸውን ዓይንኻ ሕሙም እንተደኣ ኮይኑ ግና ብዘሎ ሰብነትካ ጸልማት ይኸውን እምበኣርከስ እቲ ኣባኻ ዘሎ ብርሃን ጸልማት ካብ ኮነ ምጽልማቱስ ክንደይ ኮንክ ብርትዕ እዩ ንኽልተ ጎይቶት ክግዛእ ዝኽእል ሓደ እኳ የልዎን ከመይ ነቲ ሓደ ክጸልእ ነቲ ሓደ ከፍቅር እዩ ወይ ከዓ ነቲ ሓደ ከኽብር ነቲ ሓደ ክሕስር እዩ እምበኣር ንኣምላኽን ንገንዘብን ክትግዝኡ ኣይትኽእሉን ኢኹም ስለዚ ንህይወትኩም ብእትበልዕዎን ብእትሰትይዎን ወይ ንሰብነትኩም ብእትኽደንዎ ኣይትጨነቁ እብለኩም ኣለኹ ህይወት ካብ መብልዕ ሰብነት ካብ ክዳን ዶ ኣይበልፅን እዩ ንዕዋፍ ሰማይ ተመልከቱ ናይ ሰማይ ኣቦኹም ዳ ይምግበን እምበር ኣይ ዘርኣ ኣይ ዓፅዳ ኣብ ማዕከን እውን ኣይክባን እየን ንስኻትኩም እንዶ ግዳ ካብኣተን ኣዝኹም ኣይትበልፁን
ካባኻትኩም ከተጨኒቑ ኣብ ልዕሊ ቁመቱ ሓንቲ እመት ክውስኽ ዝኽእል መን ኣሎ? ብዛዕባ ክዳንከ ስለምንታይ ትጭነቑ? ዕምበባታት መሮር ኣይፈትሉ ኣይደኽሙ ከመይ ኢሎም ከም ዝዓብዩ ተመልከቱ። ኣነ ግና ሰሎሞን እኳ በቲ ኩሉ ክብሩ ከም ሓደ ካብኣታቶም ከም ዘይተኸድነ እብለኩም ኣለኹ። ኣምላኽ ነዚ ሎሚ ዘሎ ፅባሕ ግና ናብ እቶን ዝድርበ ሳዕሪ መሮር ከምዚ ገይሩ ዝኸድኖ ካብ ኮነ ኸደኣ ኣቱም ሰብ ጎደሉ እምነት ንኣኻትኩም ግዳ ክንደይ ኣብሊፁ ዘይከድነኩም? እምበኣር እንታይ ክንበልዕ ኢና እንታይ ከ ክንሰቲ ኢና እንታይ ክንክደን ኢና ኢልኩም ኣይትጨነቑ። እዚ ኩሉስ ኣሕዛብ ይደልይዎ እዮም እሞ ንኣኻትኩም እዚ ኩሉ ከም ዘድልየኩም ናይ ሰማይ ኣቦኹም ይፈልጥ እዩ። ንስኻትኩም ግና ቅድም መንግስትን ጽድቅን ድለዩ እዚ ኩሉ ድማ ክውሰኸልኩም እዩ። እምበኣርከስ ፅባሕ ንርእሳ ትጭነቕ እያ እሞ ብዛዕባ ፅባሕ ኣይትጨነቑ። ንመዓልቲ መከራ ይኣኽላ እዩ። ቃልዮ ተስምዓልና ቀፂሉ ዘሎ ንባብና ኣብ ቁጥሪ 19 ሃፍትና ሉላ መልእክቲ ጳውሎስ ናብ ሰብ ዕብራውያን ምዕራፍ 1 ካብ 1 ክሳብ 3 ሕጂ ከኣቲ ዳርቶን ሃወይ ንሽተይ ከንብብ ኣይክእልኒ ክሰምዕ ሓንሳብ እሺ ማረይ ማማ ብረይ ዕብራውያን ደ ዕብራውያን ምዕራፍ 1 ካብ ቁጥሪ 1 ክሳብ 3 ንባብ ቁጥሪ 17 ኣብዚ ምሻጥን ምዕዳግን ጥሪት ምድላብን ኣሎ ኣብ ክንዶም ከዓ ብትሩፋት ዝርከብ ረብሓ ሃበና ኣብዚ ዝናም ቅዱስ ወንጌል ዝጾሩ ደመናታት መምህራን ኣለዉ ኣብዚ ንስላሴ ዝሰብኩ ስልጣን ስሉስ ቅዱስ ዝሓዙ ሃዋርያት ኣለዉ ኣብዚ ሓጎስን ተድላን ዝስዕቦ ኣቑሑ መንፈሳዊ ማህሌት ኣሎ ኣብዚ ምድራዊ ሰብ ኣዳም ኣሎ ናይ ሰማያዊ ጎይታ ባና ብርሃን ከዓ ኣሎ ዕብራውያን 1 ካብ 1 ክሳብ 3 ኣሜን መልእኽቲ ናብ ዕብራውያን ምዕራፍ 1 ኣምላኽ ብወዱ ከም ዝተዛረበ ኣምላኽ ብብዙሕ መገድን ቀደም ንቦታትና ነቢያትን ገይሩ ምስ ተዛረቦም ኣብ ዘንዳሕሮት መዓልታት ንኣና በቲ ወራሲ ኩሉ ዝገበሮ ብኡ እውን ዓለም ዝፈጠረ ወዱ ገይሩ ተዛረበና ንሱ ናብ ክብሩ ነፀብራቕን ቅርፂ ባህሪውን ከሎ ኩሉውን ብሓይሊ ቃሉ ፀዊሩ ከሎስ ምንፃሕ ሓጢኣትና ምስ ገበረ ኣብ ላዕሊ ኣብ የማን ግርማ ተቐመጠ ኣብ ቁጥሪ 10 ዘለዋ ክልተ ንባባት መምህር ትምኒት መልእክቲ ጳውሎስ ናብ ሰብ ቆላሲስ ምዕራፍ 2 ቁጥሪ 14 ማማ መኣዛ ሮሜ 8:21 ንባብ ቁጥሪ 10 እቲ ካብ ጥንቲ ዝፈታተነና ጸላኢ ኣብዚ ተሰዓረ እቲ ብድንግልና ዝተፈጸመ ምስጢር ስግደት ከዓ ጸንዐ መጽሓፍ ሓጢኣትና ኣብዚ ተቐደ ሓጎስና ድማ መወዳእታ ዘይብሉ ሰፍሐ መጽሓፍ ሓርነትናን ህይወት ነፍሳትናን ከዓ ተጻሕፈ ቆላሲስ 2:14 كما يوعلكم እግዚአብሔር ይመስገን ወአባ ያዕቆብ ቆላስይስ ምዕራፍ 2 ቁጥሪ 14 ነቲ ብሕጋጋት ዝቃወመናን ዘባእሰናን ዝነበረ ብኢድ ዝተጻሕፈ ጽሑፍ ዕዳ ደምሲሱኻ ንኡ ኣብ መስቀል ሸንኪሩ ካብ ማእከል ኣርሓቐ አሜን ማማ መኣዛ ሮሜ 8:11 سمع له ዲያቆን እዋ እቲ ንርእሱ ድማ ካብ ባርነት ጥፍኣት ናብ ሓርነት ክብሪ ደቂ ኣምላኽ ሓራ ትወፅእ እዩ ኣብ 8-21
كاب شمونت يعني سوري معراف شمونت قطر 21 حنت تقصيح أنت يا أوكي مودي مالتي كدقم يا 21 እቲ ፍጥረት ንርእሱ ድማ ካብ ባርነት ጥፍኣት ናብ ሓርነት ክብሪ ደቂ ኣምላኽ ሓራ ክወፅእ እዩ አሜን ኣሜን ኣብ ቁፅሪ 21 እንደለዋ ክልተ ንባባት ኣለዋና መምህር ትምኒት ወንጌል ሉቃስ ምዕራፍ 2 ቁፅሪ 14 ሓፍትና ኣልልታ ቀዳመይቲ መልእክት ጳውሎስ ናብ ሰብ ጢሞቴዎስ ምዕራፍ 3 ቁፅሪ 16 ኣየ እዚ መኣዛኡ ኣብ ኣርያም ዝኾነ ኣብዚ ድማ ብዓቢይ ቃል ዘመስግንዎ ኣብ ምድሪ ዝኾነ ልደት ክንደይ እጹብ እዩ መምህር ትምኒት عشرة 14 بحانس ألوا وجيل لوكاس معرفة قلتا أطرع 14 بحانس ألوا وزحف راوي سماي دما بدنجات مستي أملاخ تنبيروم كبري نأملاخ أبلع علي سلام كأ أم مدري أم منقطم سمرت أملاخ ذلوهم سبات الناولو نأملاخ أمسكنو آمين ቀዳማይ መልእኽቲ ጳውሎስ ናብ ጢሞቴዎስ ምዕራፍ 3 ወደ 16 ወእቲ ብስጋ ሰብ ተገልጸ ብመንፈስ ጸደቀ ብመላእኽቲ ተራእየ ኣብ መንጎ ኣሕዛብ ተሰብከ ኣብ ዓለም ተኣመነ ብኽብሪ ዓረገ ዝብል ናይ እምነትና ምስጢር ብርግጽ ዓብይ እዩ አሜን ኣብ ቁጥሪ 22 ዘለዋ ሰለስተ ንባባትና ሓፍትና ሉላ ሬድ ምስኮንክ ንገረኒ ኢኺ ማማ ብረይ ትንቢት ኢሳይያስ ምዕራፍ 58 ካብ ቁጥሪ 3 ክሳብ ቁጥሪ 11 ደጊመ መምህር ትምኒት ነፃ ተሃሊኻ ባባ ያዕቆብ ናባኻያ ትንቢት ኢዩኤል ምዕራፍ 2 ካብ ቁጥሪ 14 ክሳብ ቁጥሪ 18 መምህር ትምኒት ከዓ ደድሕሪኡ ወንጌል ማቴዎስ ምዕራፍ 4 ቁጥሪ 2 ኣብዚ ናይ ቅድስቲ 40 መዓልቲ ጾምን ረብሓ ናይ ሰናይ ፈውስን መድሃኒትን ኣሎ ማማ ብረይ ምዕራፍ 58 ሓቀኛ ጾም ኣፍካ መሊእኻ ጨድር ኣይተቋርጽ ድምፅኻ ከም መለኸት ዓው ኣብል ንህዝቢ ኣበሰኦም ንቤት ያዕቆብ ድማ ሓጢኣቶም ንገሮም ኣብ ፀፅባሕ ይደልዩኒ መገድታተይ ክፈልጡ ድማ ይፈቱ ከምቲ ጽድቂ ዝገብርን ሕጊ ኣምላኹ ዘይሓድግን ህዝብስ ሕጊ ጽድቂ ካባይ ይደልዩ ናብ ኣምላኽ ክቐርቡውን ይፈቱ ስለምንታይ ደኣ ጾምና ንስኻ ድማ ዘይረኣኸና ስለምንታይ ከነፍስና ኣሕሳእና ንስኻውን ጉዱ ዘይገበርካ እንሆ ብመዓልቲ ጾምሲ ተግባርኩም ኢኹም እትገብሩ ንግዛኣትኩም ድማ ትገፍዕዎም ኣለኹም እንሆ ብባእስን ብምክሳስን ብሕሱም ምውቃዕ ውስጥን ኢኹም እትጾሙ ድምፅኹም ኣብ ላዕሊ ከም ዝስማዕ ጌርኩም ሎሚ ኣይትጾሙን ኢኹም ዘለኹም እቲ ኣነ ዝፈትዎ ጾም እታ ሰብ ንነፍሱ ዝሕሳኣላ መዓልቲ ከምዚ ዝመሰለ ድዩ ከም ስልሰላ ርእስኻ ምድናን ክሻን ሓሙኽሽትን መንፀፍካ ምግባርን ነዚ ዲኻ ጾምን እግዚአብሔር ዝቕበሎ መዓልትን እትብሎ ዘለኻ እቲ ኣነ ዝፈትዎ ጾምሲ ንማእሰር እከይ መፍታሕ ንማእሰር ኣርዑት ምዝላቕ ንጥቑዓት ምውፃእ ሓራ ኣርዑት ዘበለ ንኩሉ ምስባር ዶ ኣይኮነን እንጌራኻ ንጥሚ ክትመቅል ነቶም እተሰዱ ድኻታት ናብ ቤትካ ከተእቱ ዕሩቕ እንተሪኢኻ ክትከድኖ ካብ ስጋኻ እውን ክትህባእ ዶ ኣይኮነን ሽዑ ብርሃንካ ምስ ወጋሕታ ኮይኑ ክወፅእ ምሕዋይካ ከዓ ቀልጢፉ ክበቁል ጽድቅኻ ድማ ቀቅድሜኻ ክኸይድ ክብሪ እግዚኣብሔር ደጀንካን ክኸውን እዩ
ሽዑ እትጸውም እግዚአብሔር ከዓ ክምልሰልካ ከተእውን ንሱ ድማ እኒኹ ክብል እዩ ነርዑት ንምውጥዋጥ ኣጻብዕ ንሕማቕ ዘረባ ከዓ ካብ ማእከል እንተ ኣርሓቅካ ናብ ናይ ነፍስኻ ንጥሙይ እንተ መቐልካ ንጭንቕቲ ነፍሲ እንተ ኣጽገብካ ሽዑ ብርሃንካ ኣብ ጸልማት ክወፅእ ጸልማት እውን ከም ቀትሪ ክኸውን እዩ እግዚአብሔር ንኩሉ ግዜ ክመርሓካ ኣብ ምድሪ ኣጻምቕ ነፍስኻ ከጽግባ ንዕጽምትኻ ድማ ከበርትዖ እዩ ንስኻ ከዓ ከም ዝሰተየ ኣታኽልቲ ከምቲ ማዩ ዘይነጽፍ ዓይኒ ማይ ክትከውን ኢኻ አሜን። እሺ አቶ ያዕቆብ እሺ ትንቢት ኢዩኤል ካብ ቁጽራ ምዕራፍ 2 ካብ ቁጽራ 14 ተጣዒሱ ዝምለስ እንተኾነ ድሕሪኡ ድማ ንእግዚአብሔር አምላኩም ብመስዋዕቲ ብልዕን ብመስዋዕቲ መስተን በረኸት ዝሓድግ እንተኾነ መን ይፈልጥ ኣብ ጽዮን መለኸት ንፍሑ ጾም ቀድሱ ኣኼባ ጸውዑ ህዝቢ ኣክቡ ማሕበር ቀድሱ ኣረገውቲ ኣክቡ ቆልዑን ጡብ ዝጠቡ ኣክቡ ምርዓዊ ካብ ቤት ይውፃእ ምርዓትካ ካብ ሕልፍኛኣ እቶም ካህናት ኣገልገልቲ እግዚአብሔር ኣብ መንጎ ኣዳራሽን መስውእን ይብከዩ ይበሉውን ወ እግዚአብሔር ንህዝብኻ ንሓፎ ነቲ ርስትኻ ኣህዛብ ክገጽዎ ኢልካን መላገጺ ሓሊፍካ ኣይትሃቦ ስለምንታይ ከ ኣብ ኣህዛብ ኣምላኾም ኣበይ ኣሎ ዝበሃል እግዚአብሔር ንሃገሩ ቀንአ ንህዝቡ ከዓ ራህርሀ ይቀኒለይ ክብረት ይሃበለይ ጃኩም አሜን። መምህር ወንጌል ማቴዎስ ምዕራፍ 4 ቁጽሪ 2 40 መዓልትን 40 ለይትን ምስ ጾመ ድሕሪ ጠመየ ቃል ሕይወት ተስማዕልና أما ترحس ولو مقع سلامات أخي ريد اندحر قنكي مزمور داويد مبل سوسان شدشن كاب قطر 10 سلسة كاب قطر 10 نباب قطر 10 سلستان مسملا اختزم معارارة عاسب دنقلنا تصدق الله قبول مصوات بازب بالبصعات مسفرت زي بلو صفحات عمره بمستوعال زي مرمرت عقستي الله ماما ترحس ولو نصات حليقي مزمور 66 كاب 10 سلسة كاب 10 الشيخ عاديهم مزمور داويد مبل 66 كاب 10 سلسة كاب 10 مسوعتي محرار حيزي نبيت كاكاتو اتي كنافري الزاربو صبيبني خلقو أفي زبولو مبزعاتاتي نعخا كفتسميه كاب سبحات أباقيع مسعطان دعاول غيري مسوعتي محرار كأربال كايه عبعورن دبلاتاتن كسوع الكايه سيلا أتوم نعملاخ اتفرحو كلكم نعو النفسي زقبر الله كزنتولكم سي سمعوا بعافينا أبو أوخو مسقانو أب تحتي ملحسي نبري أب لبي أكوي حق إني انت زخون اكسابهير أي سمعنن نيرو أي مسمعنن نيرو كناخي أملاخ بحق سمعني ندمت صلوتي أغلبو اللو إيو اتين صلوتي زي نعق صقون زي رحق اللي أملاخ سي يبارخ أمين سبحانه مسكنا أبو السلام زلوا حماتنا أبو السلام زلوا حاتم سلطان كالي ملك بطرس معرف
يغريتا ኣብ ቁፅሪ 24 ዘለዋ ንባብ ሓፍትና እልልታ ካልአይቲ መልእክቲ ጴጥሮስ ምዕራፍ 1 ቁፅሪ 16 ሓፍትና ሉላ ክበክዶ ነፃዲኺ እሺ ማማ ኣስሊ እንኳዕ ሰላም ኣተኺ ወንጌል ማቴዎስ ምዕራፍ 3 ቁጥሪ 16 ቁጥሪ 17 ማማ ብረይ ወንጌል ማቴዎስ ምዕራፍ 28 ቁጥሪ 19 ቁጥሪ 20 ንባብ ቁጥሪ 24 ነቶም ዘይተፈጥሩ ስሉስ ቅዱስ ኣብ ወልድ መንፈስ ቅዱስ ብዘይ ምምርማር ምእማን ነቲ ናይ ጎይታና ኢየሱስ ክርስቶስ ብዘይ ምርመር ምስጢር ሰብ ምዃኑ ምእማን ካልኣይ ጴጥሮስ መልእክቲ ካልኣይ ጴጥሮስ ምዕራፍ 1 ፍቅዲ 16 ብዛዕባ ናይ ጎይታና ኢየሱስ ክርስቶስ ሓይልን ምጽኣትን ክንነግረኩም ከለና ዝተጣበብዎ ጽንጽዋይ ዘይኮነስ ነቲ ብዓይንትና ዝረኣናዮ ግርማ መሰኻኽር ስለ ዝኾንና እዩ ካለ ህይወት ማማ ኣስሊ እሺ ማማ መኣዛ ወንጌል ማቴዎስ 3:16 ከተንብብያ ክሳብ 17 ወንጌል ማቴዎስ ምዕራፍ 3 ካብ 16 ክሳብ 17 ወከውፃ ኣበት ያቆን ሓው እሺ ኢየሱስ ምስ ተጠመቐ ብኡ ካብ ማይ ወፀ እነሆ ከዓ ሰማያት ተኸፍታ መንፈስ ኣምላኽ ድማ ከም ርግቢ ወሪዱ ኣብ ርእሱ ክቕመጥ ከሎ ረኣየ እነሆ ድማ ብኡ ዝተመርኩፍቱ ወደይ እዚ እዩ ዝብል ድምፂ ካብ ሰማይ መጽ ኣለዋ ተስማዓልና ኣሜን يكون هدي من قال ماتيوس 10 شعات تسقى بأسرة 10 شمنت 10 شعات تسقى أسرة سلازي خيدون كلهم أحزاب بسم أبون ولد المنفس قدس النات مأكم زأززكم كله كيحلو كأ إنما هاركم دك مزامرتكم كبروم إنه دما أنا خساب مودة تعلم كل معالتي مساختكم إيه آمين قالوا تسمعنا أمين ቀፂሉ ዘሎ ንባብና ኣብ ቁጥሪ 31 እዩ ባባ ያዕቆብ ትንቢት ኢሳይያስ ምዕራፍ 9 ካብ ቁጥሪ 6 ክሳብ ቁጥሪ 8 መምህር ትምኒት ወንጌል ዮሐንስ ምዕራፍ 1 ካብ ቁጥሪ 1 ክሳብ 14 ሓፍትና እልልታ ራእይ ዮሐንስ ምዕራፍ 19 ካብ ቁጥሪ 11 ክሳብ 15 ንባብ ቁጥሪ 25 ክሳብ 31 ነዚ መስተንክር ዝኾነ ነገር ብኩሉ መርመራኻ ብሕልናኻ እንተ መርመርካዮ ንጹር ኮይኑ ትረኽቦ እግዚአብሔር ብዘይ ምልዋጥ ከመይ ኢሉ ሰብ ከም ዝኾነ ቃልከ ምስቲ ፍጥረቱ ብዘይ ምድብላቕ ከመይ ኢሉ ሓደ ከም ዝኾነ እግዚአብሔር ብዘይ ጥፍኣት መልክዕ ሰብ ከም ዝወሰደ ልቦና ይሓትት እዩ ካብቲ ብዘይ ጥንትነት
مساب زنبرو معرنت ايتلوطن بتي زنبرو هلاوي خا دحار كاب قدس دنگل مريم سب كوينو ترايه بتت انت زيبلو هلاويو بؤو سب كونن متهات ويصلالوت ايكونن ازي بحقي املاخن سبن زخونه بينو حديو نسو بحقي مساب معريو داغم كا ابتناتنا خونه اتي زخونه دما بزي حاتيات ايو بهلاوي ملكوتون فطور ايكونن اتي زتواحدو سغا دما حق ايو حدا ولديو ناب كلتا اكالات زفلاليو هلاويات ايكونن نتوم كلتا اكالات غنا اتي زي مرمر سرعه تواحدو حدا اكال جبروم سلازي ولد حدايو علاويان نزنت خحدو ايهود كا بغبزنኦም انت نقفو اتوم سب طبب اينا بحالت بزعبو انت تعنقفو نسغنا بتي زتواحدو سغا سب كاب اب ايتفلين سب مخانو دما ايتلوطن ايتحواوسن ون بعلو كلنتنو اب سماي الله بعلون كلنتنو اب مدر الله اب كل بوتا ملوئيو هلاوي ملكتو خيتفليو بتيز لبسو سغا مكرا مسكال تعجسه مكرا بمقبال نكل عالم ادحنم بتي ان سميون بتيز لبسو سغان انه بهابتو ولد كونلنا بهلاويو املاخ يمو اغزيابير قال إلنا دما نسميو تنبيت إساياس معرف تشعت كاب قصر شدشت خساب شمونت حسان توليد لنا ودي تواهيبنا يمو اتقزات كا أمنكو إيو سمون قروم مكار برتو أملاخ أبو زلعالم مسفن سلام كسما إيو بفردن بصدقن كاب حجي كساع زلعالم انت خصنعان كقمانسي أبزوفان داويد أمنغستو ቤት ግዛቱን ውን ሰላሙን መወዳእታ ይብሉን ቀናት እግዚአብሔር ጎይታ ሰራዊት ነዝኽ ገብር እዩ እግዚአብሔር ናብ ያዕቆብ ቃል ሰደደ እዝውን ኣብ እስራኤል ወደቀ የቀኔለ ዲያቆን ክብረት ያብል አሜን ቃል ወተስማዕልና ወንጌል ዮሐንስ ምዕራፍ 1 ካብ ቁጥሪ 1 እስከ 14 ቃል በመጀመርታ ነበረ እቲ ቃል ድማ ኣብ ኣምላኽ ነበረ እቲ ቃል ውን ኣምላኽ ነበረ እዚ በመጀመርታ ኣብ ኣምላኽ ነበረ ብኡ ኩሉ ኾነ ካብቲ ዝኾነ ዘበለ ድማ ብዘይ ብኡ ዝኾነ የልቦን ህይወት ኣብኡ ነበረት እታ ህይወት ከዓ ብርሃን ሰብ ነበረት ብርሃን ውን ኣብ ጸልማት የብርህ ጸልማት ግና ኣይሓዞን ዮሐንስ ዝስሙ ሰብኣይ ካብ ኣምላኽ ተልኢኹ ተንስአ ኩሎም ብኡ ናብ እምነት ምእንቲ ክበጽሑ ብዛዕባ ብርሃን ክምስክር ንሱ ንምስክር መጸ ብዛዕባ ብርሃን ደኣ ክምስክር መጸ እምበር ንሱስ ብርሃን ኣይነበረን እቲ ነፍስ ወከፍ ሰብ ዘብርህ ብርሃን ሓቂ ናብ ዓለም ይመጽእ ነበረ ኣብ ዓለም ነበረ ዓለም ውን ብኡ ኾነት ዓለም ግና ኣይፈለጠቶን ናብቶም ናቱ መጸ እቶም ናቱ ከዓ ኣይተቐበልዎን ነቶም እተቐበልዎ ዘበሉ ኩሎም ብስሙ ንዝኣምኑ ግና ውሉድ ኣምላኽ ክኾኑ መሰል ሃቦም ንሳቶም ከዓ ካብ ኣምላኽ እምበር ካብ ደም ወይ ካብ ፍቓድ ስጋ ወይ ካብ ፍቓድ ሰብኣይ ዘይተወልዱ እዮም እቲ ቃል ስጋ ኾነ ጸጋን ሓቅን መሊኡኻ ኣባና ሓደረ ክብረቱ ድማ ከም ክብሪ ናይቲ ሓደ ወዲ ነብኡ ርኤና ኣሜን አሜን ራእይ ዮሐንስ ምዕራፍ 19 ካብ ፍቕዲ 11 እስከ 15 ሽዑ ሰማይ ተኸፊቱ ረኣኹ ኣብኡ ከዓ ኣምበላይ ፈረስ ነበረ እቲ ዝተወጥሖ ከዓ እሙንን ሓቀኛን ይበሃል ንሱ ከዓ ብቕንዕና ዝዳንን ዝዋጋን እዩ ኣዒንቱ ከም ሃልሃልታ ሓዊ እየን ኣብ ርእሱ ውን ብዙሕ ዘውድታት ኣለዎ ብዘይኩ ሓደ እኳ ዘይፈልጦ ኣብ ሰብነቱ ዝተጻሕፈ ስም ኣለዎ ኣብ ደም ዝተኣልከ ክዳን ተወንዚፉ ነበረ ስሙ ውን ቃል ኣምላኽ እዩ ኣብ ሰማይ ዘለዎ ሰራዊት ከዓ ጻዕዳን ጽሩይን ሻሽ ተኸዲኖም ኣብ ኣምቤለታት ፈረስ ተወጢሖም ሰዓብዎ ካብ ኣፉ ከዓ ንህዛብ ዝወቕዓሉ በሊሕ ሰይፊ ይወፅእ ነበረ ንሱ ብበትሪ ሓፂን ክገዝኦም እዩ ናይቲ ኩሉ ዝኽእል ኣምላኽ ብርቱዕ ቁጥዓ መግለፂ ዝኾነ መፅመቑ ወይኒ ከዓ ንሱ ክረግጾ እዩ ቃል ወተስማዕልና
ቀፂለን ዘለዋ ንባባትና ኣብ ቁጥሪ 32 ማማ መዓዛ መልእክቲ ጳውሎስ ናብ ሰብ ፊልጵስ ኣይትረስዓኒ በናይካ እዋይ ኣይረኣኹን ማማይ ኣዴና ኤልሳቤጥ ይቕሬታ ኮርየ እንዴ ይቕሬታ እሺ ወንጌል ዮሐንስ ንዓኽን ያ ኣዴና ኤልሳቤጥ ኣብ ሓድሽ ኪዳን እታ ራብዒት ወንጌል ማቴዎስ ኢልና መጀመርና ማቴዎስ ማርቆስ ሉቃስ ዮሐንስ እታ ራብዒት ወንጌል ምዕራፍ 1 ዮሐንስ ድያ ወንጌል ዮሐንስ ምዕራፍ 1 ቁጥሪ 18 ዕድሜኣ ግን ማማ መዓዛ ፊልጵስዩስ ምዕራፍ 2 ቁጥሪ 6 ኣላትኪ ደድሕሪ ማማ መዓዛ ኣዴና ኤልሳቤጥ ወንጌል ዮሐንስ ምዕራፍ 1 18 ብድሕሪ ቀፂልና ሓፍትና እልልታ ዕብራውያን ሓፍትና እልልታ ከተንብብ ፀኒሕኪ ምሽ ሓፍትና ሉላ ይቕሬታ ነፃ እንተሃሊኺ ተደይ ጥዕምኪ ምልክት ግበርለይ ሃራይ ማማ ትርሓስ ወልዱ ዕብራውያን ምዕራፍ 1 ካብ ቁጥሪ 2 ክሳብ ቁጥሪ 4 ንባብ ቁጥሪ 32 ናይ ሰብን ናይ እግዚኣብሔርን ግብሪ ዝመርሕ ብህላዊኡ ካብ ኣቦኡ ዘይተፈልየ ሕልና እዩ ንኩሉ ዝሕሉ ሓይሊ ብሓቂ ንኣብ ኣርኣያኡ ዝኾነ ወልድ እዩ ምስ ኣብ ማዕረ ዝኾነ ብዘይ ምልዋጥ ካብኡ ዝተወልደ እዩ ፊልጵስዩስ 2:6 أنا دي نو ماما مازا أنا ماما مسيدني أوكي فيليب 3 قصر شدشتي أخذ كان دياكون حب كلتا شدشت تنبابي نسو بملكة عملاق كنسو نتعرف كم من زع أي رأيه أمين أدينا إلسابيت هراي 18 ወንጌል ዮሐንስ 1:18 ንኣምላኽ ዘረኣዮ ሓደ እኳ የልቦን እንተኾነ እቲ ኣብ ሕቑፊ ኣቦ ዘሎ እቲ በይኑ ውሉድ ዝኾነ ኣምላኽ ገለጾ ቴንክ ዩ ቀኒለይ كان ዕብራውያን 1 ካብ 2 ክሳብ 4 እሺ ዕብራውያን 1 ካብ 2 ክሳብ 4 ኣብ ዘንዳሕሮት መዓልትታት ንዓና በቲ ወራሲ ኩሉ ዝገበሮ ብእውን ዓለም ዝፈጠረ ወዱ ገይሩ ተዛረበና ንሱ ናይ ክብሩ ነፀብራቕን ቅርፂ ባህሪኡን ከሎ ኩሉ እውን ብሓይሊ ቃሉ ፀዊሩ ከሎስ ምንፃሕ ሓጢኣትና ምስ ገበረ ኣብ ላዕሊ ኣብ የማን ግርማ ተቐመጠ ካብቶም መላእኽቲ ብዙሕ ዝበለፀ ስም ብዝወረሶ መጠን ክሳዕ ክንድዚ ካባታቶም በለፀ ኣሜን ኣሜን ኣብ ቁጥሪ 33 ዘለዋ ንባባት ማማ ኣስሊ ነፃ እንተሃሊኺ ድምፂ ግበርለይ ኣለኹ በለኒ ነፃ ተሃሊኺ እሺ ኣብ ቁጥሪ 33 ዘለዋ ንባባትና ማማ ብረይ መዝሙር ዳዊት መበል 19 ቁጥሪ 4 ባባ ያዕቆብ ትንቢት ሚልክያስ ምዕራፍ 4 ቁጥሪ 2 ሓፍትና እልልታ ወንጌል ዮሐንስ ምዕራፍ 1 ቁጥሪ 4
ንህይወትና ዘብርህ ፀሓይ ጽድቂ እዩ ህይወት እንረኽበሉ ህያው እዩ ንሕና ኣብ ሓቂ እናጸናዕና ብኡ ኢና እንንቀሳቐስ ማማ ብረይ عسر شعته هو ቁጥር 4 እሺ ገመዶም ናብ ኩሉ ምድሪ ቃላቶም ድማ ክሳብ ወሰን ዓለም ይወጽ ኣሎ ንፀሓይ ከዓ ድንኳን ተኸለሎም ለደርባተ هو እሺ ባባ ያዕቆብ ሚልክያስ 14 ቁጥር 2 تنبيت ملكياس معرف 4 خاب قصر خلته حجي كاب سيون قال እግዚአብሔር ካብ ኢየሩሳሌም ክወፅእ እዩሞ ብዙሓት ህዝብታት ክኸዱ ንዑናይ ናብ ከረን እግዚአብሔር ናብ ቤት አምላኽ ያዕቆብን ንደይብ ንሱ ከዓ ጎደናታቱን ክረና እዩ ንሕና እውን ብመንገድታቱ ክንመላለስ ኢና كأخول إيوم يغني اللي ወንጌል ዮሐንስ ምዕራፍ 1 ፍቅዲ 4 ህይወት አብኡ ነበረት ህይወት ከአብርሃም ሰብ ነበረት ቃል ህይወት ተስማዕልና አራይ ቀጽልና ናይ መወዳእታ ንባብና ያኽትከውን ኣብ ቁጥር 34 ዘለዋ ንባባትና ማማ ማዛ መዝሙር ዳዊት መበል 111 ቁጥሪ 9 ማማ ትርሓስ ወልዱ ትንቢት ኢሳይያስ ምዕራፍ 59 ቁጥሪ 10 ማማ ብረይ ወንጌል ዮሐንስ ምዕራፍ 1 ቁጥሪ 29 አዴና ኤልሳቤጥ ቀዳሜይቲ መልእክቲ ጴጥሮስ ምዕራፍ 1 ካብ 18 ክሳብ 20 መልእክቲ ጴጥሮስ ኣብያ ትርከብ ኣብ ሓድሽ ኪዳን ናይ ጳውሎስ መልእክቲ ምስ ወዳእና ኣብቲ መልእክታት ድሕሪ ወንጌል ድሕሪ ግብረ ሐዋርያት ደሎ መልእክታት ድሕሪ ናይ ጳውሎስ ቅድሚ በዓል ራእይ ዮሐንስ ደሎ ወንጌል ዮሐንስ ደሞ ክገብረልክ ናፍታኒ አንተ ወይ هو እሺ ወንጌል ዮሐንስ ምዕራፍ 1 ቁጥሪ 19 አራይ ታኒ አንተ ወያ ምዕራፍ 1 ቁጥሪ 19 አራይ ማማ ትርሓስ ወልዱ ክቅይረልክ ቀዳሜይቲ መልእክቲ ጴጥሮስ ምዕራፍ 1 ካብ 18 ክሳብ 20 ቀዳሜይቲ መልእክቲ ጴጥሮስ ምዕራፍ 1 ካብ 18 ክሳብ 20 እሺ ንባብ ቁጥር 34 ባዕሉ ንኹሉ ከከምቲ ዝግብኦ ንጽህና ይህብ ሓጢአት ዘርሕቕ እዩ መድሓኒ ብደሙ ንዓለም ኣድሒኑ እዩ እሞ መድሓኒ እዩ ነቶም ዝበስበሱ ድማ ብሓድሽ ሕጊ ትንሳኤ ሃበ ኣሜን መዝሙር ዳዊት ቁጥሪ 9 ንህዝቡ በጃ ሰደደሎ ኪዳኑ ንዘለዓለም ኣዘዘ ስሙ ቅዱስን ዘፍርሕን እዩ ኣሜን ናባይዳዮ ቀኔ ነኖ ኣዴና ኤልሳቤጥ ወንጌል ዮሐንስ ምዕራፍ 1 19 حراي يريال له كوغن صبي صنحي እሺ حراي ምዕራፍ 1 29 እዚ ኣብቲ ዮሐንስ ዘጥመቀሉ ዝነበረ ኣብ ቤታንያ ኣብ ማዕጾ ዮርዳኖስ ኮነ يغني ኣሜን ቃል ወተስማዕልና ثانك يو
እሺ ቀዳማይ ጴጥሮስ ምዕራፍ 1 ካብ 18 ክሳብ 18 19 ብሓደ እንደለዋ ካብቲ ካብ ኣቦታትኩም እተቐበልኩምዎ ከንቱ ንብረትኩምን ከም ብደም እቲ ዓበርን ረኽሰትን ዘይብሉ ገንሸል ብክቡር ደም ክርስቶስ እምበር ብጠፋኢ ነገር ብብሩርን ወይ ወርቂ ከምዘይ ደሓንኩም ትፈልጡ ኢኹም። ንሱ ቅድሚ ምምስራት ዓለም ተመደበ፣ ኣብ መወዳእታ ዘመን ግና ምእንታኹም ተጋህደ። ኣሜን። ስለ ቃላቱ እግዚአብሔር ተመስገነ። አሜን። ቃል ሕይወት ተስምዐልና ናይ ሎሚ ንባብ ኣብ ዝኸኣኽለና እዩ ኣጀሚሩ ዘፈፀመና ኣምላኽና ክብርን ምስጋናን ንዑ ይኹን። ካብዚ ብምቕፃል ከምቲ ልሙድ መዝሙር ካብ ጉባኤ ክህልወና እዩ። መዓዛን ትምኒትን ትርሓስ ኣለኹ ዘማሪት ኣይኮንኩን ግን ክፍትን እስኪን ተንዘመርቲ ድሓንሰን ይዘምራ ነኖ ድሓንሰን ዘመራ ንስኻ ዘምሪ ትርሓስ ሓፍትና ንስኻ ዘምሪ ኣባኺያ ዘምሪ ትርሓስ እያ ከማኸን ግን ኣይኮንኩን ክብረት ይሃበለይ ኣሜን። ክብርና ይኹን መስገን ኣራይ እዚ ኩሉ ካብኡን ብኡን ኢና ንረኽቦ ዘለና እሞ ነመስግኖ ብሓቂ ዓቕምና ሒደት እኳ እንተኾነት መዝሙር ክዝምር እግዚአብሔር ብርሃልኪ ኣሜን። ክብርና ዓቕምና ሒደት እኳ እንተኾነ ዓቕምና ሒደት እኳ እንተኾነ ንቓልካ ግን ኣኽቢርናዮ ንስኻ ድማ ማንም ዘይዓፅቦ ክፉ ደገ ሂብካና ንስኻ ድማ ማንም ዘይዓፅቦ ክፉ ደገ ሂብካና ዓቕምና ሒደት እኳ እንተኾነ ዓቕምና ሒደት እኳ እንተኾነ ንቓልካ ግን ኣኽቢርናዮ ንስኻ ድማ ማንም ዘይዓፅቦ ክፉ ደገ ሂብካና ንስኻ ድማ ማንም ዘይዓፅቦ ክፉ ደገ ሂብካና ዓቕምና ሒደት እኳ እንተኾነ ዓቕምና ሒደት እኳ እንተኾነ ንቓልካ ግን ኣኽቢርናዮ ንስኻ ድማ ማንም ዘይዓፅቦ ክፉ ደገ ሂብካና ንስኻ ድማ ማንም ዘይዓፅቦ ክፉ ደገ ሂብካና ንስኻ ጌታዬ መዓረይ ክብርን ምስጋናን ንዓኻ ይኹን። ኩሉ ባዕፋን ዘለኸኒ እሞ ይቐኒየለይ ዝሃብኩም ንዕድል አሜን። ማማ ትርሓስ ቃል ሕይወት ተስምዐልና ዝማሬ ኣምላኽ የስምዐልና ጥዕምቲ መዝሙር ዓቕምና ሒደት እኳ እንተኾነ ዓቕምና ሒደት እኳ እንተኾነ ንቓልካ ግን ኣኽቢርናዮ ንስኻ ድማ ማንም ዘይዓፅዎ ክፉ ደገ ሃብካና ትብል ጥዕምቲ መዝሙር ክንሰምዕ ፀኒሕና። ሓፍትና እልልታን መምህር ትምኒትን ኢድክን ሓፍ ኣቢልክን ኣለኽን ናባኽኒ መምህር ትምኒት ሓንቲ እሺ መምህር ትምኒት መጀመርታ ናባኺ ወይስ ናይ ዓንተ ወያ ታ ኢድ ደሓን ዲያኮን ዓቕምና ንእሽቶ እኳ ሒደት እኳ እንተኾነ ምስ ምንታይ ከተሓዛም ደለኹ ወይ ከዓ ኣነ ምስ ምንታይ ክብላም ደለኹ መዝሙረ ዳዊት ምዕራፍ 23 ቁፅሪ 1 እግዚኣብሔር ጓሳይ እዩ ዝጎድለኒ የብለይን ኣብ ልሙዕ ሻሂ የውዕለኒ ናብ ዝዓርፈሉ ማይ ይወስደኒ ምክንያቱም ምስ ናተይ ዓቕምን ምስ ናተይ ክእለትን እግዚኣብሔር መሪሖብቲ ዝደልዮ እንተዘይወሲድኒ ዋላ ሓደ ክገብር ከም ዘይክእል ኢለ ምሳም ተተሓሓዝኳ ነይረ ዲያቆን። አሜን። ቃል ሕይወት ተስምዐልና እግዚኣብሔር ጓሳይና እግዚኣብሔር መራሒና ብዘይቦ ምንም ዓቕሚ የብልናን ቃል ሕይወት ተስምዐልና ባባ ያዕቆብ። እሺ ሓፍትና እልልታ ራእይ ዮሃንስ ምዕራፍ 3 ፍቅዲ 8 3:8 ንግብርኻ ፈልጦ እየ ዓቕምኻ ሒደት እዩ እንተኾነ ንቓለይ ሓለኻዮ ንስመይ እውን ኣይከሓድካዮ ስለዚ ሓደ እኳ ክዓፅቦ ዘይክእል ክፉት ኣፍ ደገ ሂበካ ኣለኹ። አሜን። ቃል ሕይወት ተስምዐልና
እታ መዝሙር እውን ቃል በቃላ ካብኣ እያ ወፅያ ራእይ ዮሃንስ ምዕራፍ 3 ቁጥሪ 8 ቃል ተስማዓልና እሺ ካልእ ዝውስኽ ዓቕምና ሒደት እኳ እንተኾነ ንቓልካ ግን ኣኽቢርናዮ ንስኻ ድማ ማንም ዘይዓፅዎ ክፉት ደገ ሂብካና እያ ትብል እታ መዝሙር እሺ ተወሳኺ ብዛዕባ ቃሉ እንታይ ክንብል ንኽእል ንቓልካ ግን ኣኽቢርናዮ ዓቕምና እውን ሒደት ምዃኑ ድኹማት ምዃንና ሓንቲ ኣብ ቆሮንጦስ እያ እታ ምዕራፍ ሓዝክዋን ናይ ሃዋርያ ጳውሎስ ዓብይን ብርቱዕን ኣፍ ደገ ተኸፊትለይ ኣሎ ተፃረርተይ ግን ብዙሓት ስለ ዝኾኑስ ኣብ ኤፌሶን ክፀኒሕ ዝብላ ሃዋርያ ጳውሎስ ኣላ እታ ምዕራፍ ሓዝክዋን እስኪ እታ ሓሳብ እንታይ ኢልክኒ ዓብይን ብርቱዕን ዝኾነ ኣፍ ደገ ተኸፊትለይ ኣሎ ብዙሓት ተፃረርቲ ግን ኣለውን እሞ ኣብ ኤፌሶን ክፀኒሕ ዝብላ ኣላ ናይ ሃዋርያ ጳውሎስ እሺ ቃል ይወልና ድዘከራ እንተሃልዩ ሼር ይግበረና እስኪ ሓፍትን ኣልልታ ድገምያ ዓብይን ብርቱዕን ዝኾነ ኣፍ ደገ ተኸፊትለይ ኣሎ ተፃረርተይ ከዓ ብዙሓት እዮም እሞ ኣብ ኤፌሶን ክፀኒሕ ንዝኾነ ግዜት ኣብ ኤፌሶን ክፀኒሕ ይብላ እሺ ድሓን ካልኦት ዳበሉ እታ ጥቕሲ ዝዘክራ ክነግረና እዩ ቃልዮ ተስማዕ ቀዳማይ ቆሮንጦስ 2 ካልኣይ ቆሮንጦስ 2:12 ሓፍትና ኣልልታ ካልኣይ ቆሮንጦስ 2:12 ከተንብብልና ዶ ኦኬ ብዛዕባ ክርስቶስ ወንጌል ክሰብኽ ናብ ጢሮኣዳ መጻእኩ ብጎይታ ዝተኸተለይ ናይ ኣገልግሎት ኣፍ ደገ ረኸብኩ ቀጽሊ ክቕፅል ንቲቶስ ሓወይ ስለ ዘይረኸብኮ ግን ኣዝየ ተጨነቕኩ ስለዚ ካብኣታቶም ተፋንየ ናብ መቄዶንያ መጥከድኩ ግናኸ ነቲ ብክርስቶስ ገይሩ ኩሉ ሳዕ ናብ ዓወት ዝመርሓና ብኣና ገይሩ እውን ክርስቶስ ከም ዝፍለጥ ንምግባር ከም ጥዑም መኣዛ ኣብ ኩሉ ቦታ ዝግለጽ ኣምላኽ ስብሓት ይኹኑ ኣሜን ይመሳሰላ እንዴን ምናልባሽ ዛድበልኪያ ግን ካልእ ትኽክል እውን ክትፍሉ ትኽእል ኣብቲ ኣክስታያ ቀዳማይ መልእኽቲ ጳውሎስ ናብ ቆሮንጦስ ምዕራፍ 16 ፍቕዲ 8-9 ዓራይ ህዝበ ክርስቲያን ቀዳሚቲ መልእክቲ ጳውሎስ ናብ ሰብ ቆሮንጦስ ምዕራፍ 16 ቁጥሪ 8 ቁጥሪ 9 እያ ኣንብቢ እያ ድሓን ባዕልኺ ረኺብክያ ስለ ዘላ ኦኬ ግና ክሳዕ በዓላት 50 ኣብ ኤፌሶን ክጸንሕ እየ ምክንያቱ ዓብይን ፍረ ዘለዎን ኣፍ ደገ ተኸፊትለይ ኣሎ ተፃረርተይ ከዓ ብዙሓት እዮም እዋሕ እግዚአብሔር ኣፍ ደገ ጽድቂ ናብ መገዲ ህይወት ድወስድ ኣፍ ደገ ክፉት ኣፍ ደገ ይሃበና ብኡ ክንመላለስ ይደግፈና ቀዳማይ ቆሮንጦስ ምዕራፍ 16 ቁጥሪ 8 ቁጥሪ 9 ቃልዮ ተስማዕልና እሺ ካልኦት ጥቕሲ ንውስኽ እንተሃሊና ሓንቲ ዕድል ክህቤ ዲያቆናይ መዝሙር ዳዊት 119 7 ቁርብ مساء خير كوينات سمعتني ልቦም ከም ስብሒ ረጎደ ኣነ ግና ብሕግኻ ባህ እብል ኣለኹ ተኸይዳት
هو نقالك أخبير كايو نقالك جين أخبير نايو نديا سكي እቲ ኣብ 74 ከዓ ንቓልካ ተፅሕብየ እሞ እቶም ዝፈርሑኻ ሪኦምኒ ክሕጎሱ እዮም። እቲኣ ግን 70 ልቦም ከም ስብሒ ረጎደ ኣነ ግና ብሕጊኻ ባህ እብል ኣለኹ። آمين عليه وتسمع لنا مزمور داويت مبل 119 قطر 7 اتا 74 كا خم توسخت ننببها الشي ماما مازا نو لو انت افهمي يا ثاني عن توي اب رياكشن ذهب وانا مزمور السامبر اي رخبكم ده ايش حاري حراي كاخلنايو እግዚአብሔር አገልግሎትኩም ይባርክ حراي ካብዚ ብምቕጻል ናይ ሎሚ ደንበብናዮ ሃይማኖት አበው ናይ ቅዱስ ኤራቅሊስ ምዕራፍ 49 ክፍለ 11 ካብ ቁጥሪ 16 ጀሚርና ክሳብ 34 ብዙሒና አንቢብና ሎሚ ስለዚ ካብዚ ዘንበብናዮ እንታይ አስተንቲና እንታይ ተማሂርና እንታይ ተረዲእና ወይ ድማ ዘይተረድአና ነገር እንተሎ ኣቦታት መንጎና ስለ ዘለው ሕቶት ኣለና እውን ንሕተት ኣብ ቁጥሪ ክንዲዚ ኣውፀለይ በሉኒ ከውፀልኩም ኣፍታደለኹማ ከምዚ ክንሰምዖ ፀናሕና ካብ ቁጥሪ 16 ጀሚሩ ብዛዕባ ቅድስቲ ቤተ ክርስቲያን ተዛሪቡ ብዙሕ ሃብቲ ከም ደሎ ኣብ ቤተ ክርስቲያንና ናይታ ኣብ ሰማይ እንረኽቦ ሃብትታት ናቱ ምሳሌ ምዃና ኣብዚ ምድሪ እዚ ድማ ወንጌል ዝሰብኩ ኣቦታት ከም ዘለውና ንቅዱስ ኣገልግሎት ንመንፈሳዊ መዝሙር እንጥቀመሎም ቅዱሳት ኣቑሑ ከም ዘለውና ኢሉ ብዙሕ ሃብታት ናይ ቤተ ክርስቲያንን ጸጋ ናይ ኣቦታት መምህራንን እናጠቐሰ ምስከደ ብዙሓት ቅዱሳት መጻሕፍቲ ከም ዘለው መጽሓፍ ዕዳና ከም ተቐደ መጽሓፍ ሓርነትን ህይወትን ከም ዝተጻሕፈልና እናበለ ብዛዕባ ልደት ናይ ጎይታ ተዛሪቡ ብዛዕባ ጾም 40 ተዛሪቡ ፈውሲ ምዃኑ ጾም ዓስቢ ድንግልና ከም ዘሎ ብዛዕባ ምጽዋት ብዛዕባ ትዕግስቲ ብዛዕባ እምነት ብዘይ ምምርማር ክንኣምን ከም ዝግባእ በእምሮ ሰብ ተመርሚሩ ዘይብጻሕ ምዃኑ ምስጢር ናይ ስላሴ እናበለ ኣዝዩ ደስ ድብል ብዛዕባ ወልድ ስጋ ምልባሱ ቃል ስጋ ምልባሱ ክሳብ ክንደይ ኣዝዩ ረቂቕ ምስጢርን ዘደንቕ ነገር ምዃኑ ብኡ ክንኣምን ከም ዘለና ምስ ኣቦ ማዓረ ከም ዝኾነ ስጋ ብምልባሱ ካብ ኣብ ከም ዘይነኣሰ ከም ዘይተለወጠ ስጋ ብምልባሱ ቃል ከም ዘይተቐየረ ካልእ ከም ዘይኮነ በቲ ናይ ብሓቂ ህላዊ እምበር ምትሃት ወይ ጽላሎት ከም ዘይኮነ ካብ ቅድስት ድንግል ማርያም ስጋ ከም ዝወሰደ ብዘይ ዝኾነ ሓጢኣት ፍጹም ሰብ ከም ዝኾነ እናበለ ብዙሕ ብዙሕ ከምቶም ዝኸሓዱ ንሕና እውን ክንክሕድ ከም ዘይብልና እናበለ ኣብ ሰማይ ሙሉእ ምዃኑ ኣብ ሰማይ እናሃለወ ኣብ ምድሪ እውን ኣብ ኩሉ ቦታ ሙሉእ ምዃኑ እናበለ ከም ተሰቕለ ብዙሕ ከም ተዓገሰ ብዙሕ ስቃይ ከም ዝረኸበ ወላ ስጋ ይልበስ ደኣ እምበር ብህላዊኡ ኣምላኽ ስለ ዝኾነ ከዓ ቃል እግዚኣብሔር ኢልና ከም ንፅውዖ እናበለ ኣዝዩ ሰፊሕን ዓሚቑን ምስጢር ናይ ሓድነቱን ሰለስትነቱን ምስጢር ስጋ ምልባሱን ከነንብብ ፀኒሕና ናይ ሎሚ ዳርጋ ደይተንኮፎ ኣርእስቲ ይብሉን ኣዝዩ ሰፊሕ ኣርእስታት ተናኺፉ እሞ ተስፋ ገብር ብዙሕ ነገር ሎሚ ተማሂርና ክንከውን ስለዚ ሎሚ እዚኣ ኣስተንቲነ እዚኣ ተማሂረ እንብሎ ወይ ሕቶ እንተለና ናባኹም ጊዜ እንጠቀመሉ ምስ ናይ ጸሎት ኩሉ ሙሉ 40 ደቂቃ ኣለና ሎሚ ኩላትና ነንእሽተይ ሓሳብ ክንህብ ኢና
ولا دام ببنا قطر خندزي أو صليت يلكمني نعادم بكم زيادة سيلاتن بخمزة تردئية كمزة ستنتينية النبلو الشحفتنا قللتا دياقون حتى لا تنيا بسافة دا 10 شعته ماشي فوصلك 10 شعته اوكي ماشي أفتانا مجمرة زلات أبزي حاقوسن تدلان زسعبو أقعو منفساوي مهلي تالو زي أي تردأتني ماشي قطر 10 شعته انت تبل أبوتاتا ما أكلنا له خم بباية أبزي حاقوسن تدلان زسعبو أقحو منفساوي مهليت ألو تبل دلاسي أي تردأتن إلى الله حفتنا ካልእ ተወሳኺ ሕቶታት ከይህሉ ክንሰምዕ እሞ ብሓደ ገይሮም ምእንቲ ክምልስዎ ሓሳብ ርእይቶ ሕቶ ተዘየለ ግን ሰቕሰቕ ተበዚሑ ግን እታ ግዜ ክንጥቀመላ ምንታ ኣቦታት ኣብ መንጎ ክምልሱልና እዮም أدو خفتنا دياقون ودي اسمع ما بري سكتنا متيتني عبراويان حادة كاب لته ماشي ምዕራፍ ሓደ ኣምላኽ ብወዱ ከም ዝተዛረበ ኣምላኽ ብዙሕ ሳዕ ብብዙሕ መገድን ቀደም ነቦታትና ነቢያትን ገይሩ ምስ ተዛረቦም ኣብዘን ዳሕሮት መዓልታት ንኣና በቲ ወራስ ኩሉ ዝገበሮ ብኡ እውን ዓለም ዝፈጠረ ወዱ ገይሩ ተዛረበና ካብታ ናይ እዋ ካብቲ ዓንቲ ወይ ዘንበብናዮ ንባብ እወ ካብ ንባብ እሺ ዕብራውያን ሓደ ሓደ ካብ ክልተ ተቕፅሉን እያ ግን ክሳብ ክልተ እወ ንስና ያ ማማ ብሪ ክደግማ ዶ እዋ ኣረ ኣምላኽ ብወዱ ከም ዝተዛረበ ኣምላኽ ብዙሕ ሳዕ ብብዙሕ መንገዲ ቀደም ነቦታትና ብነቢያት ገይሩ ምስ ተዛረቦም ኣብዘን ዳሕሮት መዓልታት ንዓና በቲ ወራስ ኩሉ ዝገበሮ ብኡን ዓለም ዝፈጠረ ወዱ ገይሩ ተዛረበና ኣሜን እሽኒ ሸ መብርህ ግበርልና ከመይ ኣስተንቲንክያ እዚኣ ዶ ኣምላኽ ኩሉ ሻዕት መገድን ነቦታትና ብነቢያት ገይሩ እዩ ንዓና ዝመሃረና ንዖም ዝተዛረቦም ከዓ ነቢያት ዝገልፅዎ ኩሉ ብዳሕሮት መዓልታት ንኩሉ ወረስቲ ክንከውን ከዓ ንዓና ዘውረሱና በቦታትናን ብነቢያትናን እዩ ኣሜን ቃልዎ ተስማዓልና ኣምላኽ ብብዙሕ መገዲ ብዙሕ ሳዕ ከም ዝተዛረበ መወዳእታ ከዓ ብወዱ ኢየሱስ ክርስቶስ ገይሩ ብነቢያት ገይሩ ምስ ተዛረቡ ዳሕሮት መዓልታት ድማ ንዓና ወረስቲ ከም ንኸውን ናብኦም ተሃበና ወዱ ገይሩ ተዛረበና ኣሜን ቃልዎ ተስማዓልና ኣሜን ኣብ ሓደ ክሳብ ክልተ ኣሜን እሺ ካልኦት ካብቲ ዝተነበበ ጥቕስታት ናይ መፅሓፍ ቅዱስ ይኹን ካብዚ ናይ ሃይማኖት ኣበው ዘስተንተናዮ ወይ ዘይተረድአና እንተሃልዩ ግዜና ንጥቀመሉ ሕራይ ክሳብ ተሓስቡ ክሳብ ትዳለዉ እዛ ቁጥሪ 19 ኣቦታት ክምልሱልና እዮም ኣብዚ ሓጎስን ተድላን ዝስዕቦ ኣቕሑ መንፈሳዊ ማህሌት ኣሎ እያ ትብል እዚ ኣይተረድአትንን ኢላ ኣላ ሓፍትና ኣልልታ እሞ ኣቦታት ናባኹም
كما يسأنيهم كلهم حزب እግዚአብሔር كساب الساعة زبدحن سلام عكيبو بس قدوس አገልግሎት ክንራኸብ ዝረዳእና ዝደገፈና ናይ ባህር ምስጋና ይብፅሓዮ ኩልኹም ብንባብ ብመዝሙር ብጸሎት ብተሳትፎ ትሳተፉ ዘለኹም ከዓ ትብሕቡእ ዝርኢ እግዚአብሔር አምላከ ቅዱሳን ዘተጻድቃን አስበትሁታ ንኽፈልኩም ቅድሚ ናብዚ ናይ ሎሚ ምስጋርና ኣብ ዝሓለፈ ግዜና ሰዓት ኣኺሉ ዘሕለፍናየን ሕቶታት ኣለዋ ብኣተን ክንጅምር ኢና እታ ቀዳመይቲ ምናልባት ኣብትና ህይወት ያመስልና ሓዲታ ስለምንታይ በአድጊ ዛረቦም ነይሩ ስለምንታይ በአድጊ እግዚአብሔር ስለምንታይ በአድጊ ተዛሪቡ ዝብል ካብተን ሕቶ ቀሪበን ዝነበረ እነ ኣብ መጽሐፍ ኢዮብ ምዕራፍ 33 ካብ 14 ጀሚሩ እግዚአብሔር ኩል ጊዜ ይዛረብ እግዚአብሔር ይዛረብ እግዚአብሔር ኩል ጊዜ ይዛረብ እግዚአብሔር ብዝፈቆዶ ይዛረብ ስለዚህ ታመልስ ስለምንታይ እዩ ዝዛረብ ግን ከይ ወሰኽና ከየጉደልና ካብታ ጥቕስናይ መጽሐፍ ኢዮብ ክንሪኣ ምዕራፍ 33 ካብ 14 ጀሚሩ እንታይ እዩ ዝብል ኣምላኽ ሓንሳእ ኩሉ ሳዕ ይዛረብ ሰብ ግና ኣይቐልብን እዩ ብሕልሚ ብናይ ለይቲ ናይ ራእይ ንሰብ ከቢድ ድቃስ ምስ ወደቆ ኣብ ዓራቱ ምስ ደቀሰ ንሰብ ካብ ግብሩ ምእንቲ ክመልሶ ካብ ትዕቢት እውን ክስውሮ ንነብሱ ካብ ዓሚቕ ምእንቲ ክባልሃ ንህይወት እውን ካብ ሴፍ ከናግፋ ሽዑ ንእዝኒ ሰብ ከፊቱ ተግሳጹ ይሓትሞ እዩ ስለዚ ሰብ ካብ ጌጋና ክንምለስ እግዚአብሔር በእንስሳ ዝዛረብ በሕሙማት ዝዛረብ በዓበይቲ ዝዛረብ በንኣሽቱ ዝዛረብ በሁሉ ይዛረብ ዕላማ እግዚአብሔር ዝዛረቦ ግን ዝዛረብ ስለዝደለየ ዘይኮነስ ንሰብ ካብ ግብሩ ምእንቲ ክመልሶ ኣብ ቁፅሪ 16-18 የነብብ ኣለኹ ካብ ትዕቢት እውን ክስውሮ ንነብሱ ካብ ዓሚቕ ምእንቲ ክባልሃ ንህይወት እውን ካብ ሴፍ ከናግፋ ሽዑ ንእዝኒ ሰብ ከፊቱ ንተግሳጹ ይሓትሞ እዩ እግዚአብሔር ዘስተውዕል እምሮ ይሃበና ኣብ 36 ኣብ መጽሐፍ ኢዮብ ከይወፃና ማለት እዩ ኣብ 36 ካብ ቁፅሪ 8 ጀሚሩ ክሳብ 12 ከምዚ ይብል ብሰንሰለት እንተተኣስሩ በግማር ሽጋር እንተተሓዙ ንሱ ንተግባሮም ነቲ ብትዕቢት ዝገብርዎም ምትሕልላፎም የፍልጦም እዝኖም ንተግሳጽ ከፊቱስ ካብ ሓጢኣት ክምለሱ ይእዝዞም እንተሰምዕዎም እንተተገዝእዎ መዓልታቶም ብሰናይ ዓመታቶም እውን ብደስታ ይፍጽሙ እንደዘይሰምዑ ግና ብሰይፊ ክጠፍኡ ብዘይፍልጠት እውን ክሞቱ እዮም እግዚአብሔር ይቕረ ይበለልና ስለዚ ኣብ ሮሜ 14:15 እንታይ ዝብል እቲ ዝተጻሕፈ ኩሉ ቅዱሳት መጻሕፍቲ መወከሲ ብምግባርን ብትዕግስትን ምእንቲ ክንድሕን ንምድሓድና እዩ ዝተጻሕፈ እዩ ኣብ ቀዳማይ ቆሮንቶስ 10:11-12 ነቶም ዳሕራይ ዘመን ዘርከብና ንመለበምና ክኾነና እዩ ዝተጻሕፈ ስለዚ ስለምንታይ እግዚአብሔር ይዛረብ በአድጊ ይዛረብ ብዝኾነ ይዛረብ እግዚአብሔር ዝዛረቦ ግን ንሕና ምእንቲ ክንምለስ እዩ ሽዑ ሓብትና ዕልልታ እግዚአብሔር ሓሳባት ልባ ያስምረላ ሽዑ እውን ክልተ ሕቶ ሓቲታ ነይራ ካብተን ሽዑ ዝተሓታ ስለምንታይ ሰለስተ መስፈር ዝብል እዩ ነይሩ እቲ ምስጢር ቤተክርስቲያን ካለዎ ዶ ዝብል ሕቶ እውን ቀሪቡ ነይሩ እግዚአብሔር ኩሉ ግዜ ብዕላማ እዩ ዝገብር ይዕበ ይንኣስ ቁፅሪ ይኹን ሕብሪ ይኹን ነገራት ይኹን እግዚአብሔር ብጥበብ ብመደብ እዩ ዝሰርሖ ማለት ስለዚ ነቲ ናይ ሓድነትን ሰለስትነትን ከተኣሳስርዎ ከለዉ ኣብ ዘፍጥረት ምዕራፍ 18-16 ሰለስተን ሓደን እንዳበለ ይኸይድ ማለት እዩ ስለዚ ኣብታ ዝተጠቕሰት ናይቲ ሽዑ ጥቕሲ ከዓ ሰለስተ ወጠጦ ሰለስተ እንጌራ ሓደ ሓርቢ ይብል ስለዚ ኣብቲ ትርጓሜ ናይ ብሉይ ኪዳን ብፍላይ ከዓ ፋዘር ቴድሮስ ማልታይ ኣብ ዝተርጎምዎ ንኩሉ
سلستن من تاي تباهيلو حدن من تاي تباهيلو بسفح سلاتي زخمت زحتت كيو مستيرة سلاسي مستيرة بيت خريستيان زتتحازي كل قصرتات مالتي بفلاي كأنا قصر ترقامي سلازة قمتو خا أبتناي قصري ترقامي خا بسفحو شيح معالت بكدم إكزابير شيح عمد كنده حانت معالت حدا معالت خا أخند شيح عمد زبل عبي مستيرة اللوو مالتي تخلايت شعوز تحتتت كاب قداماي ساميل معرف 10 قصر 6 منفس እግዚአብሔር ድማ ናብ ልዕሊኻ ክወርድዩ ምሳታቶም ከኣኽት ንበይኻ ካልእ ሰብ ክትከውን ድማ ክትልወጥ ኢኻ ትብል ይስለምንታይ ምልዋጥ ማለት እንታይ ማለት እዩ ስለዚ እቲ ምልዋጥ ካብቲ ዝነበሮ መንፈስ እግዚአብሔር ምስ ሓደሮ ናይ መሪሕነት ጥበብ ክወሃቦ ካብ መንፈስ ቅዱስ ዝተዋህበ እዩ ንእግዚአብሔር ክሳብ ዝእዘዞ ንእግዚአብሔር ክሳብ ዝተኣዘዞ ብመገዱ ክሳብ ዝኸይድ ከዓ በዚ መንፈስ አምላኽ ይምራሕ ነይሩ ካብ ትእዛዝ እግዚአብሔር ክወፅእ ምስ ጀመረ ሳኦል ግን እቲ መንፈስቲ ከም ተሓድገ ካልእ መንፈስ ከዓ ናይ እግዚአብሔር ዘይኮነ ከሳቅዮ ከም ዝኣተዎ ይትቃል አምላኽ ዝገልጸልና ኩሉ ግዜ ከዓ ካብ መዝሙር ዳዊት ኣብታ ናይ ንስሓ ጸሎትና እንታይ ኢና ንብል ወአምላኽ ጽሩይ ልቢ ፍጠረለይ 51 ካብ 10 ክሳብ 12 ዘሎ ወአምላኽ ጽሩይ ልቢ ፍጠረለይ ቅኑዕ መንፈስ ከዓ ውሽጢ ይሐድስ ካብ ቅድሚ ገጽካ ይትደርብየኒ ቅዱስ መንፈስካ ኣይተግድፈኒ ኣብዛ ሕጂ ቅዱስ መንፈስካ ኣይተግድፈኒ ስለዚ እቲ ካልእ ሰብ ከውን ኢኻ ዝብሎ ዘሎ እንታይ እዩ بحساب سجا بحساب بمدراو حساب زمرح زنبرة بحساب منفس قدوس يمرح ماس من سجا منفس قدوس مستقبلي سلازي إذا سجا منفس قدوس جن كم تزجبا أجرنا عندزي عاقبنا وسد كحدك زغلي سلازي أب يفيسون معرف 4 قصر 3 إزبل ناتن معلتم مدحان زتحاتمكم له ناي إجزابير منفس قدوس أي توجيهوي سلازي خمت زبحال زلو منفس قدوس لومي تأمرات نمقبار أب قبائي منفس قدوس كورديو خمس خقبري إلو نماج أفر زي كونس نمعالتي مدحان زتحاتمكم لي سقا منفس قدوس ردات منفس قدوس مقلاس منفس قدوس أبزي مدرزي تأمرات نمقبار زي كونس ات مودعتا ناتن معالت مدحان زتحاتمكم لو منفس قدوس أباخاتكم زلو منفس قدوس أي توجيهوي سلقالات እግዚአብሔር ዝተመስገነ ይኹን ኣብዛና ኢሎም ክንመጽእ ከለና ንስትልዕሊ ዘለኹን ሪኦ ጽቡቕ እዩ ኣብዚ ዘናም ቅዱስ ወንጌል ዝጸሩ ደመናታት መምህራን ኣለው ኣብዚ ንስላሴ ዝሰብኩ ስልጣን ስልስ ቅዱስ ዝሓዙ ሐዋርያት ኣለው ይብል ማለት ስለዚ ምስኣት ተሓሒዙ ይምጽዎ ዘሎ ኣብዚ ሓጎስን ተድላን ዝስዕቦ ኣቑሑ መንፈሳዊ ማህሌት ኣሎ أبزي مدراو سب أدام الله ناي سماياو غويتا بانا برهان كا الله أب قبر هوريات معرف 10 توشد الشيء أتي أقحو منفساوي مهليت زبلو زلو مستنى هوريات سراح قبر مدحان مسكرنات أملاخن قبيرة أمراتن معرف 10 توشد الشيء كاب 10 كلتن قبر هوريات معرف 10 شريشة 10 كلتن اتأكب هزب خاء تلعلم اتوم حلا قدما كداونتون قفيفهم بشمال كزبط ومز أزدزو بزح مزدبت وم كاء نابيت ما أسرته أتوم نتحلاو أسرات دما أصنعو كحلوم أزدزو شعونسو نتتأزاز مستقبله كاء نابتوشت بيت ما أسرته أتوم أقاروم كاء أبقندي أصنعو أسري هجي أب قطر 15 بخندزي مغرفتي إذ كان إقرخان قندي تأثيرو أب زخولنا اللو قزيه مالتيو فرق لايت مسكونا دما باولوسن سيلاسن نا أملاخ النامس نالمنو بزيما يمسقنو نبارو توم مسراتكا يسمعوهم نبارو بدنقة دما مسرات تابيت ما أسرتك سع زناوت برتوع مدروخانا بؤبؤخا أبزلوت اتمعصو تخفته ناي كلاتهم مقاوحون تفتحاي سلقالاتو እግዚአብሔር ዝተመስገነ ይኹን ኣብ 34 እንታይ ሊ ኣብዝሕ ሓጎስን ተድላን ዝስዕቦ
ኣቑሑ መንፈሳዊ ማህሌት ኣለዎ ስለዚ እቲ ሓጎስን ተድላን ኣብ ቁፅሪ 34 ክገልጾ ከሎ እንታይ እዩ ዝብል ናብ ቤቱ ኣደይቡ ድማ ማኣዲ ቀረበሎም ብኣምላኽ ስለ ዝኣመነውን ምስ ኩሎቶም ስድራ ቤቱ ተሓጎሰ ስለ ቃላቱ እግዚአብሔር ዝተመስገነ ይሁን ስለዚ እቲ ኣብ ሃዋርያት ዝገብርዎ ዝነበሩ ነብሰ ምቕባጽ ዝተሰነየ ኣገልግሎት እግዚአብሔር ዝገብረሎም ዝነበረ ተኣምራት በቲ ተኣምራት ዝግበር ዝነበረ መንፈሳዊ ማህሌት ኣቑሑ ማህሌትን ውፅኢት ናይቲ ዝተገብረ ተኣምራት ናይ ማህሌት ተኣምራት ከዓ እቲ ሓጎስ ናይቲ ሓለቓ ቤት ማእሰርቲ ምስ ስድራ ቤቱ ስለ ዝኣመነ ብኣምላኽ ተሓጎሰ ስለ ቃላቱ እግዚአብሔር ዝተመስገነ ይሁን ስለ ዝተፈቅደለይ ብልቢ የመስግን ነዚ ጉባኤ ዝሰራዓልናን ዝኸፈተልናን ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህር ምስጋና ይብፅሓዮ ይቀኒየለይ ደግኒ አሜን ቃል ሕይወት ተስማዕልና ኩለን ተመሊሰን እየን ናይ ደሓለፈን ናይ ሎምን ካብዚ ብምቕፃል ግዜና ክንጥቀመሉ 25 ጎደል ኮይኑ ኣሎ 10 ደቂቕ ክህበኩም እየ ካልእ ተወሳኺ ሓሳብ ኣስተንትኖ ርእይቶ ሕቶት ኣለና ናባኹም ኣለና ዶ ክንሰማዕ ይፀናሕና እንዲና ኣለና ዲያቆን ኣነ ከኣፍታ 14 ሲታም ትምርዳእ ኣሎ እንዲ ምግላፅ ቅሩብ ተኣሽሙ ስለ ዝኾነ እምበር እታ 24 ኣብታ መፅሓፍ ኣበው ዘላ ነቶም ዘይተፈጠሩ ስሉስ ቅዱስ ኣብ ወልድ መንፈስ ቅዱስን ብዘይምርመር ምእማን ነቲ ናይ ጎይታና ኢየሱስ ክርስቶስ ብዘይምርመር ምስጢር ሰብ ምዃኑ ምእማን እታ ጽሕፍቲ ዘላ ኣብታ መጽሓፍ ቅዱስ ብዛዕባ ጎይታና መድሓኒና ኢየሱስ ክርስቶስ ዝገልጽ ከም ዘለዎ ተቐቢልና ምእማን እቲ ንሱ ዝገብሮ ምግባር እምበር ጥቕስታት እንዳገለጹ ብዙሕ ግዜ ከምዚ እዩ ካብ ማርያም ኣይተወለደን ከምዚ ኢሉ ይመፅኡ ከምዚ ኮይኑ ዝብሉ ብዙሓት እንተኣሽሙ ኣለዉ እሞ ንሕና ኣነ ከዓ እንታይ ኣስተንቲነ እታ ጽሕፍቲ ትብለኒ ከምታ ንሱ ዝፅሓፈልና ኣብታ መፅሓፍ ቅዱስ ዘላሲ ከም ዘላታ ኣሚንና ከይተመራመርና ኣንዓኣ ኣሚንና በታ ንሳ ዝበለትና በታ ፅሕፍቲ በቲ ጎይታና መድሓኒና ኢየሱስ ክርስቶስ ዝገብሮን ድብለናን ኮይንና ክንነብር ስተንቲነ እሞ ክብርን ምስጋናን ይኹን ዘመን ኣገልግሎትካ ባርኻ ዘወደ አሜን ማማ ትርሓስ ቃል ሕይወት ተስማዕልና እግዚአብሔር በቦታትና ነቢያት ሐዋርያት ገይሩ እዚ ቅዱስ ቃል ጽሕፍልና ምስጢር ናይ ስላሴ ከዓ በእምሮ ሰብ ተመርሚሩ ክብጻሕ ዘይክእል ስለ ዝኾነ ኣቦታትና ነዚ መጽሓፍ ቅዱስ ክጽሕፍዎ ከለዉ ሰባት ክንርድኦ ብንኽእል ገይሮም እዮም ብመንፈስ ቅዱስ ተመሪሖም ጽሒፎምልና ደስ ደብል ነገር ከዓ ኦርቶዶክሳዊት ተዋህዶ ቤተ ክርስቲያን ቅዱሳት ኣቦታት ዝጸሓፍዎ ከምዚ ሃይማኖት ኣበው ዝኣመሰለ ንመጽሓፍ ቅዱስ ዘረድእ ዝገልጽ ዘብርህ ኣዝዩ ሰፊሕ ዝኾነ መጽሓፍቲ ጽሒፎሙልና ዶክትሪን ኣለዋ ቤተ ክርስቲያንና መጽሓፍቲ ኣለዋ ንዘይተረድአካ ጥቕሲ ዝምልስ ዘብርህ ብመንፈስ ቅዱስ ተመሪሖም ቅዱሳን ኣቦታትና ሊቃውንቲ ዝጸሓፍዎ ከም ሃይማኖት ኣቦ ዝኣመሰለ መጽሓፍቲ ስለ ዘለና እውን ኣነ ብከምዚኣ ተረዲኣትኒ ኣነ ከምዚ ድመስለኒ ዳበልካ ከም ድላይካ ምክያድ የለን ከምቲ ናይ ካልእ እምነታት ኣቦታት እንታይ ኢሎም መጽሓፍትና እንታይ ይብሉ ኢልካ ነቦታት ተወኪስካ ዘይምለስ መልሲ የለን ኣብ ቤተ ክርስቲያንና እሞ ክብሪ ንኣምላኽ ይኹን ጽቡቕ ኣስተንትነ እዩ እሺ ካልኦት ኣነ ብዛ ቁጥሪ 31 ሓንቲ ክብል ህላዌ መለኮቱ ከይተፈልዮ በቲ ዝለበሶ ስጋ መከራ መስቀል ተዓገሰ መከራ ብምቕባል ንኩሉ ዓለም ኣድሓነ
ህላዌ መለኮቱ ከይተፈልዮ በቲ ዝለበሶ ስጋ እግዚአብሔር ቃል ስጋ ለቢሱ በቲ ስጋቲ መከራ ክዕገስ ከሎ መከራ ተቀቢሉ ንዓለም ከድሕን ከሎ እቲ ህላዌ መለኮቱ ከይተፈልዮ መለኮት ምስኡ ተወሃሂድዎ ከሎ ስጋ በይን ይኮነን መከራ ተቀቢሉ ድቅጥቀት ድሳቀ ነይሩ መለኮት ምስኡ ተወሃሂዱ ከይተፈልዮ ምስኡ ከም ዝነበረ በቲ እንሰሚዮን በቲ ዝለበሶ ስጋን እንሆ በሀብቱ ወልዱ ኮነልና ምስ በለ ብህላዌ አምላኽ እዩ እሞ እግዚአብሔር ቃል ኢልና ድማ እንሰሚዮ እዚኣ ክተቕሳለለ እቲ ከም ሰብ ኣብ ምድሪ ተገሊጹ ዝተረእየ ኣብ መስቀል ዝተሰቕለ ክርስቶስ ብህላዌኡ ኣምላኽ እዩ ካልእ ነገር ኣይኮነን እቲ ሰማይን ምድርን ዝፈጠረ እግዚአብሔር ኣምላኽ ብህላዌኡ ኣምላኽ እዩ ንሱ እዩ እቲ ቃል መጺኡ ስጋ ለቢሱ ስለዚ እግዚአብሔር ቃል ኢልና ድማ ንሰሚዮ ንክርስቶስ እግዚአብሔር ወልድ ንብሎ ናይ እግዚአብሔር ቃል ንብሎ ኣብቲ ራእየ ዮሐንስ እውን አንተ ወይ ተዳጋጋሚ አንቢብና ነርና ቃል አምላኽ ኢሉ ይጠቕሶ ነይሩ እዩ እታ ጥቕሲ ክሪኣ ደጊመ ያ ኣብ ራእየ ዮሐንስ ምዕራፍ 19 ቁጥሪ 13 ሓፍትና እልልታ አንቢባታ ነይራ ምስለኒ ካብ 11 ክሳብ 15 ስሙ እውን ቃል አምላኽ ኢልዋ ቃል በቃል አላ ስሙ ቃል አምላኽ ስለዚ ብህላዌኡ አምላኽ ስለዝኾነ ኢሉ ዝኸዓ እግዚአብሔር ቃል ኢልና ንሰሚዮ እዚኣ ደስ ስለዝበለትኒ ጽኒልኩም ስለሰማዕኩም እግዚአብሔር አምላኽ ኣብ ትገብሮ ጸሎት ጽኒል ይስማዕኩም ኣራይ ናብ ቦታት ከሕልፈኩም እየ ኣራይ ስለ ቃላቱ እግዚአብሔር ዝተመስገነ ይሁን ኣዴና ትረሓስ ወልዱ ዘበና አገልግሎት ክን ይባርኽ ጽቡቓ ተገሊጻ ዘላ ከይተመራመርካ ከም ዘለዎ ምቕባል ትብል ኣቦታትና ኣሰሮም ይጥለል እንታይ እዮም ኢሎም ነቲ ክንምርምሮ ዘይንኽእል ባህሪ እግዚአብሔር ሰብ ክበጽሖ ዘይክእል ከም ዘለዎ ንቕበሎ ነቲ ክንምርምሮ ዝተፈቕደልና ከዓ ንምርምሮ ኢሎም ማለት እዩ ኣብ ዘዳግም ሓንቲ ጥቕስሙ ኸንብብ ዘዳግም 29 እንታይ እዩ ዝብል እቲ ስውር ነገር ዘበለ ናይ እግዚአብሔር ኣምላኽና እዩ ኩሉ ቃላት ዝሕግዝ ምእንቲ ክንገብሮ እቲ ግሉጽ ንዘለዓለም ንዓናን ንደቀናን ስለዚ ነቲ ክምርመር ክግለጽ ዘይክእል ኣቦታት ቤተክርስትያን እውን ኣይተርጎምዎን ከም ዘለዎ መንክር ስብሃተ ልደቱ ከመይ ኢሉ እግዚአብሔር ፍጹም ኣምላኽ ፍጹም ሰብ ኮይኑ ብዝኾነ ሕሊና ፍጡራት ክብጻሕ ስለ ዘይክእል እንታይ ኢሎም ሓሊፎሞ መንክር ስብሃተ ልደቱ ኢሉ ነቲ ክንፈልጦ ክግለጽ ዝኽእል ኣምላኽ ዝገለጸሎም ግን ሓደ ብሓደ እንዳገለጹ ጠቂሶሞ ማለት እዩ ስለዚ ኣብ ቀዳማይ ተሰሎንቄ ምዕራፍ 5 ቁጽሪ 21 እንታይ ይብል ንኹሉ ሞት ዓዘቦ ነቲ ሰናይ ሰዓቦ ስለዚ ኣቦታት ቤተክርስትያን እንታይ ኢሎም ተርጊሞሙ እቶም ኣቦታት ቤተክርስትያን ዝበሃሉ ኣብ ዝሓለፈ ግዜና ኣብታ ናይ ሶሉስ መደብናውን ኣስፊሕና ርኢና ነርና ኣቦታት ቤተክርስትያን ዝበሃሉ እንታይ እዮም ኢልናዮም ካብ ዘበና ሐዋርያት ዕድመ ዘመኖም ካብ ዘበና ሐዋርያት ክሳብ ጉባኤ ኬልቄዶን ዝነበሩ ማለት ቤተክርስትያን ክሳብ 450 ዝነበሩ እዚኣቶም እዮም ኣቦታት ቤተክርስትያን ዝበሃል ሓደ ካልኣይ ቅኑዕ እምነት ዘለዎም ሳልሳይ ነቲ ቅኑዕ እምነት ብህይወት ዝነብሩሉ ራብዓይ ከዓ ቤተክርስትያን ከም ቅዱሳን ዝተቀበለቶም ማለት ድሕሪ ጉባኤ ኬልቄዶን ዝመፁ ኣቦታት ጻድቕ ይኹን ባሕታዊ ይኹን ጳጳስ ይኹን ኣቦታትና መምህራን ቤተክርስትያን ከም ዝተርጎምዎ እንዳበሉ እዮም ዝትርጉም እምበር ዝኾነ ብድሕሪኡ ናታቶም ትርጉም ኣየምፁን ማለት ስለዚ ንኣንፊ መገድና መን እዮም ቶም ኣቦታት ቤተክርስትያን ዝበሃሉ እንተዳኢልና በዘን 4 መለክዒ ዝሓለፉ እዮም እሞ
دقيمة يمسجن سلازي تفقد اللي ناتكن مرمرو زقبا نمرمرو ناتكن مرمر زي حلينا ودسب زي بس حقن منكر سبحات اللدوتو إلنا سرح أملاخ مستنكر إلنا نحلفو مالتي سلقالاتو እግዚአብሔር ዝተመስገነ ይሁን ብዙሕ ህዝቢ ካታተለና ስለ ዘሎስ ምናልባት ሓበሬታት ተጠቅም ትኸውን ኢለ ወሲኸያ ይቕኒየለይ አሜን ቃልዎ ተስማዕልና አቦና ሓራይ ምስ ጊዜና ክንከይድ አቦና አቦይ መልአከ ሰላም መደምደምታ መጠቃለላ ሓሳብ ገይሮም ብጸሎት ከዓጽሉና እዮም ናብ አቦና حراي كبرنا مسجانان እግዚአብሔር አምላኽና ይኹን ኩልኹም ኣብዚ ጉባኤ ዘለኹም መዝሙር ዘመርኪ አፍትና ትርሓስ ነታ ጥቕሲ ዘንበብኩም ከምኡውን ካብዚ ክንመሃሮ ዘምሰና ተረዳእኩም ገልጹ ዘይተረዳእኩም ድማ ንኩልና ዝኸውን ከም ሕቶ ጌርኩም ኩልና እንጥቀመሉ ተሓታ ዘምሰኽን እግዚአብሔር ዘመን አገልግለትኩም ይባርኽ አብታ አቦና ዝበልዋ አብታ ሓፍተና ትርሓስ ዘምጻታ 24 ኣብ አንዴ ክርኢ ጸኒሐስ እታ ቀንዲ መልሲ ናይዛ 24 ነቶም ዘይተፈጥሩ ስሉስ ቅዱስ አብ ወልድ መንፈስ ቅዱስ ብዘይ ምርማር ምእማን ነቲ ናይ ጎይታና ኢየሱስ ክርስቶስ ብዘይ ምርማር ምስጢር ሰብ ምዃኑ ድማ ምእማን ተን መልሲ ከምቲ ዝበልክዮ ኣብተን ምዕራፋት ተጻሒፈን ኣለዋ እቲ ኣብ ግዜ ጎይታ ክጥመቕ ከሎ ኣብ ሩባ ዮርዳኖስ እንተ ደኣ ርኢና ስሉስ ቅዱስ ክበሃል ከሎ ንመን እዩ ንስላስየ እዩ ንአብ ንወልድ ንመንፈስ ቅዱስ ስላስየ ንብሎም ስሉስ ቅዱስ ድማ ንብሎም እሞ ኣብ ሩባ ዮርዳኖስ ጎይታ በአካል አብኡ መንፈስ ቅዱስ ድማ ከም ርግቢ ክረአ ከሎ እግዚአብሔር አቦ ድማ አብኡ ዝተመርኩ ወደይ እዚ እዩ ዝብል ድማ ብድምፂ ድማ ተሰሚዑ ምክንያቱ ንእግዚአብሔር አቦ ሓደ እኳ ዝረአዮ የልቦን መን ይዓንተቦ አንቢበልና ነይሩ ኣብ ወንጌል ዮሐንስ ምዕራፍ 1 ቁፅሪ 18 ብጀካቲ ኣብ ኣቕፍኡ ዘሎ ዘግሃዶ ትብል ርኢና ነርና ነቲ ናይ ጎይታና ኢየሱስ ክርስቶስ ብዘይ ምርመር ምስጢር ሰብ ምዃኑ ድማ ምእማን ምክንያቱ ብጀካ ሓጢአት ኣብዚ ፍጹም ሰብ ፍጹም ኣምላክ ኮይኑ እቲ ሰብ ዝገብሮ ኩሉ እቲ ኣብ ሰብ ዝወርድ ኩሉ እውን ኣብ ጎይታ ወሪዱ እዩ ጠምዩ ጸሚኡ ደኺሙ ደቂሱ ሓሚሙ ሕጂ ነቲ ሰብ ምዃኑ እንታይ እዩ ዝገብረና የእምነና
مو سلخلو እግዚአብሔር አምላኽና ምስጋና ይብፅሐዮ እቲ ኩሉ ተማሃርናዮ ኣብ ልብና ይሕድረልና ሓና ኣብዚኣ ተኣኽለና ብጸሎት ክንዓጽሞ ኣብ ደገ ሰላም ድማ ሓዘንተኛታት ጽበዩና ስለ ዘለዉ ንዓታቶም እውን ብጸሎት ምእንቲ ክንዓጽወሎም እቶም ዘይሰማዕና ተሊና እውን ንሓውና ሳሙኤል ወዲ ቤተ ክርስቲያንና ወዲ 34 ዓመት ዓሪፉ ንጽባሕ ዓመድ ኣዳም ክለብስ እሞ ኣብዚ ሰዓት 10 ፍትሓት ኣሎና ክሳዕ ፍርቂ መዓልቲ ልክዕ ሰዓት ሓደ ድማ ኣብዛ ጥቓ ቤተ ክርስቲያንና ዘላ መቃብር ድማ ዓመድ ኣዳም ክለብስ እሞ እቶም ዝጠመና መፂና ነብሲ ይምሓር ሓዘንኩም ይደብስ ክንብል ድማ ይግባአና እዩ እቶም ብስራሕ ተኣሰርና ዘይጣዕመና ድማ ብዘሎናዮ ኮይና ብጸሎት ንዘክሮም እሞ ስለኩሉ እግዚኣብሔር ምስጋና ይብፅሐዮ ጸሎትና መደብና ብጸሎት ክንዓፁ ኩሉና ሓንሳብ ካብ ዘለና ይሓፍ ንበል ስመ አብ ወወልድ ወመንፈስ ቅዱስ አሐደ አምላክ አሜን ከም ምእንቲ ሰላም ጽለ ጸሎት ከም ብሓድሽ ኩሉን ዝሕዝ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ምእንቲ ሰላምን ዝሓንትን ልዕሊ ኩሉ ዝኾነት ቅዱስ ቤተ ክርስቲያን ልምና ኣሎና ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ ምእንቲ ሰላም ጸልዩ ኣብ ሰማያት ነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ለማሃበና ናን ዝበደሉና በደሎም ከም ዝሓደግናሎም በደልና ንዕሳና እንደገልና ካብ ክፉ ድሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ወዝት ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኺ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ኃጢአትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና አሜን ኦን ኩሉ እግዚአብሔር ልምነካን ማልደከን ኣለና ኦንጉ ሰላም ሃበና ኩሉ ይብካና ከመኦ እግዚአብሔር አጥርየና ጸጋ ከም ነሰልና ጀካን ንፈልጠ ባዕዳ አምላኽ ይብልናን ቅዱስምካ ንሰምን ንጽውዕና ኣለና ኣብ ሰማያት ዘለኻ ንስኻ ሰላም ካብ ነፍሲ ኩልና ሓድር ኣብዛ ዓለምን ዝንባርናም ሰላም ሓሉ ንኩሎም መራሕትን ሰበ ስልጣን ብቅዱስምካ ሰላም ሃቦም ኣብ ዙርያናን ዘሎ መኳንንቲ ኣዛብ ከዓ ምክርሃብ ኣብ ምእታውናን ምፃናን ዘሎ ጎራውትናን ብኩሉ ሰላም ሓልዎም ብህድኡን ብቕኑዕን ህይወት ክንነብርን ብኩሉ ሰናይ ኣምልኾ ድማ ንኣኻ ንእግዚአብሔር ብምፍራሕ ብሕያውነት ክንርከብን ብክርስቶስ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓን ንዘለዓለም ዓለም ኣሜን ሓረ ኣምላኽ መሓረና ረባሃለ ኣምላኽ ረበለልና ሰዓት መዓልቲ ዝባረካልና ቅዱስ እግዚአብሔር ኣምላኽና ሰዓት ዛምሸ እዚኣ ድማ ባረኸልና እዚ ጉባኤ እዚ ኣምላኽና ብመንፈስ ዘዕብየና መገድኻ ዘትሕዘና ናብ ሰማይ ዘጠምተና ኣብ ጉባኤ ቅዱሳን ድማ ዘጸንብር ግበረልና ትጸለናየ ጸሎት ድማ ኣምላኽና ድለይ ክትረኽቡ ለምን ክወሃበኩም ማዕፆ ኳዕኳ ሓብሉ ክፈተኩም ኢልካና ኸሞ ሰሚዕኻ ድማ ዓዝ ዘቁርር ምሕረት ዘውርድ ግበረልና ኣምላኽና እዚ ጾም እዚ ድማ እስኻ ትሪኦ እስኻ ትቕበሎ ጾም ግበረልና ከምቲ ኣነ ዝፈጥዎ ጾምሲ እዚ ኢልካ ዘርዚርካ ዝነገርካና ንሕና ድማ እስኻ ትፈትዎ ጾም ንዓና ድማ ንበረኸት ንረዲኤት ክኾነና እስኻ ትፈትዎ ጾም ክንፀውም ኣምላኽና ነቲ ዝሃብካና መምርሒ ክንጥቀመሉ ሕጂ እውን ሓግዘና ኣብቲ ነጉድሎ ምልኣት ኣብቲ ንጋገዮ እርማት ኣብቲ ንደኽሚ ኣምላኽና ሓይሊ ሃበና ስለኩሉ እግዚኣብሔር ኣምላኽና ክብርን ምስጋናን ንዓኻ ይኹን ወዶ ተወሳኢናኻ ብርሃነ ትንሣኤኻ ድማ ኣምላኽና ብድሓነ ሰላም ኣብፅሓና ከምቲ ናሃዋርያት ዝምሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ስምካ ይቀደስ መንግስትኻ ትምፃእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕመሳና እንደገልና ካብ ክፉ ድሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኺ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ኃጢአትና ክሰርየልና ነፈቲ ወድኺ ኢየሱስ ክርስቶስ ምእንታና ምሕረት ለመነልና ኣሜን
يفتح ويسرق جينا أملاكنا مدان يسوع كرسوس كاني كجانا سريات يا دمسات يا بسها ولدو لبرو كساتي برهان أنتم أبويا كانت وأبيا كانت وران سادو سنات ببسمكم كن فتانون هني يرسين رتكلوان سمات زيو مهارن كرسوس مال عصر تغلتي زيو مهارن كرسوس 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 كمون بأنت أجزتنا مريم مهارن كرسوس مال عصر تغلتي بأنت أجزتنا ما نكسوس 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 بأنت أجزتنا مريم مهارن كرسوس بأنت أجزتنا مريم نكسوس بأنت أجزتنا مريم نكسوس بأنت أجزتنا مريم مهارن كرسوس بأنت أجزتنا مريم نكسوس بأنت أجزتنا مريم نكسوس بأنت أجزتنا مريم مهارن كرسوس ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኩምን ኣብ ልዕሊ ዝቤት እዝን ዕፅፍን ድርብን ኮይኑ ይውረድ ክብርን ምስጋናን ንኣምላኽ ይኹን ንኩልኩም ዘመን ኣገልግሎትኩም ይባርኽ ብሩኽ ምሸት ይግበረልና አጀሚሩ ዘፈጸመና ልዑለ ባህሪ እግዚአብሔር አምላክና ክብርን ምስጋናን ንዑ ይኹን بسلام أتو بروح ليتي يقبرلنا امين امين بسلام اتو غني لنا آمين